ዝኸበርክንን ዝኸበርኩምን ተዓዘብትን ተኸታተልቲ መደባት ሆርን ኦፍ ኣፍሪካ ቲቪ፣ ብቐዳምነት ከመይ ቀኒኹም፣ ከመይ ኣለኹም ክብል ይፈቱ። ብምቕጻል ሎሚ ጽምብል 32 ዓመት ምምስራት ሆርን ኦፍ ኣፍሪካ ኒውስ ኤጀንሲ ክትምስረት ከላ፣ ካብቶም መስረትቲ ዘይኮነስ ሓደ ቀንዲ ካብቶም መስረትቲ እሞ ብወገን ከም ዝተፈላለዩ ሃገራት ዝነበሩ ሰባት ኤርትራ ዝውክል፣ ብውክልና ናይ ኤርትራ ዘይኮነስ ባዕሉ ከም ኤርትራዊ ብናቱ ተበግሶ ኣብዚ ጉዳይ እዚ መስራቲ ዝኾነ ብጻይ ዓብደልቃድር ሓምዳን ካብ ጀርመን፣ ኣነይን ብጻይ ደረስ ካብ ዓዲ ጥልያን፣ ሕቶታት ብናይ ምምስራት ናይዛ ኒውስ ኤጀንሲ ሕቶታት ክነቕርበሉ እሞ መብርሂ ክህበለን ሓቲትናዮ ስለ ዘለና ብሽምኩም ብሽም ኩሉ ተዓዛባይ ነመስግኖ። ናይ ዓብደልቃድር ሓምዳን። ዓብደልቃድር ሓምዳን ደረስ፣ ዓብደልቃድር ከመይ መጺኹም? ከመይ ኣለኹም? እንኳዕ ብደሓን መጻኹም። ተራኺብና። መርሓባ፣ ሓንዳ ሓዲርኩም። እንኳዕ ኣብዚ ብቃዕና። ኣብዚ ምሳኻትኩም ምስታፈይ ዑስማን፣ ኡስታዝ ሓምዳን፣ ብጣዕሚ የሐጉሰኒ፣ የቐንየለይ ከኣ። ኣረ፣ እምበኣርከስ እቲ ሕቶ ወይ እታ ጉዳይ ከምዛ ፈሊጥናያ ዘለና ምምስራት መበል 32 ዓመት ጽምብል ምምስራት ሆርን ኦፍ ኣፍሪካ ኒውስ ኤጀንሲ። ዳሕራይ እውን ቀጻሊ ኣብቲ ሕቶታት ብዛዕባ ሆርን ኦፍ ኣፍሪካ ቲቪ እውን ክመጽእ ስለ ዝኽእል ንክቡራት ተዓዘብትና መብርሂ ክህበልና ሓቲትናዮ ስለ ዘለና ናብ ኣቶ ዓብደልቃድር ሓምዳንን ደረስን ሕቶታት። የቐንየለይ፣ ብጾት፣ ብጻይ ዑስማን ጉላይ፣ ደረስ ኣርኣያ፣ ነዚ ዕድል ንምሃበይ ከመስግን እፈቱ። ምምስራት ናይ ሆርን ኦፍ ኣፍሪካ ኒውስ ኤጀንሲ ክንዛበር፣ እቲ ኣጀማምራ ከመይ ነይሩ ክንገልጽ እንተኾይና፣ ኣነ ሽዑ ማለት ኣብ 1989 ከም ኤርትራዊ ዜጋ ኣብዚ ዝነብር ዝነበርኩ ሰብ እየ። ቅድሚኡ ግና ብዙሕ ብዛዕባ ናይ ጆርናሊዝም ይነጥፍ ነይረ፣ ማለት ኣርቲክልስ እናጸሓፍኩ ኣብ ኩሉ ኦሮባ ዘውር ነይረ። ኣብዚኣ ወሳኒት መዓልቲ ወርሒ 4 ዕለት 20 1989 ኣነ ምስ ብጻይ ዶክተር ኣደም ዓብዱራሕማን ኣምባሳዶር ሶማል ነበር፣ ምስኡ ኸዓ ሓሰን ዓብዱልዋሃብ ኣብቲ ንእሽቶ ቤት ጽሕፈት ነይራትኒ ኣብቲ ናይ ፕሬስ ሴንተር ዝበሃል ኣብ ርእሲ ከተማ ቦን ነይራ ቀደም ኣብ ጀርመን። ኣብኡ ተራኺብና ዳሕራይ ሻሂ ምስ ሰተና ኢሎምና ሎሚ ኮንፈረንስ ኣሎ ናይ ኤውሮፕያን ሶሻል ዴሞክራቲክ ኦሮፓ ዝበሃል ከክልተ ዓመት ሓንሳብ ኣብ ጀርመን ሓንሳብ ኣብ ፓሪስ ዝካየድ፣ ኣብኡ ንኸይድ ኣሎና፣ ምሳና እንተትኸይድ ጸገም። ኣነ ደ ጋዜጠኛ ኣይኮንኩን፣ ከመይ ገይረ ክኸይድ? ኖ፣ ንስኻ ናይ ሶማል ፓስፖርት ሒዝካ ስለ ዘለኻ ምስቲ ዴሌጌሽን ናይ ሶማል ምሳይ ክማልአካ ኢሉኒ ዓብዱራሕማን ኣደም ፈልጦ ስለ ዝነበርኩ። እሱ ኸዓ ኣብ ካይሮ ከሎ ተማሃራይ ምስ ኤርትራውያን ብዙሕ ርኩባት ነይርዎ። ሶማል ብዓቢኡ ኸዓ ነቲ ጉዳይ ናይ ኤርትራ ትድግፍ ስለ ዝነበር ካብቲኦም ማለት ዕሩኽቲ ኤርትርያ ዝነበሩ ካብቲኦም ማለት ጉዳይ ናይ ገድሊ ኤርትርያ ዝድግፍ ስለ ዝነበረ እዚኣ ኣነ ከም ኣጋጣሚ ከይደ ቋንቋ ይኹን ብተመክሮ ይኹን ነይሩኒ ምፍላውስ። ኣብኡ ምስ ኣቶና እቲኣ ወሳኒት ሕጂ ኣብኣ ክኣቱ፣ እቲ ጉባኤ ናይ ዩሮፒያን ሶሻል ዴሞክራቲክ ዝመርሕ ዝነበረ ዊሊ ብራንድ እዩ፣ ቻንስላ ናይ ጀርመን። ናይ ጀርመን። መስራቲ ከዓ እቲ ናይ ማሕበር ናይ ሶሻል ዴሞክራቲክ ኣብ ጀርመን ንሱ ስለ ዝኾነ ይመርሖ ነይሩ። እሶም በቲ ጉዳይ ናቶም ምሕዝነት ኣብ መንጎ ሃገራት ኤውሮፓ ምምዕባል ናይ እቲኣ ኢሹ ናይ ኣፍሪቃ ምስ መፀት ይዛረቡ ነይሮም። ኣፍሪቃ ከመይ ገይራ ዲሞክራሲ ትገብር፣ ከመይ ገይርና ንተሓባበራ፣ ከምቲ ልሙድ። ሽዑ ሓንቲ መልሲ ዊሊ ብራንድ ዝሃባ ኣብቲኣ ኮንፈረንስ ንሳ ንዓና ወሳኒት ነይራ። ኢልዎም ንሕና ዓመታት ገይርና ብዛዕባ ኣፍሪቃ on behalf of the Africans ንዛረብ ኣለና፣ ክንዲኦም ኮይና ንዛረብ። ሎሚ ግና በጋጣሚ ከዓ እቲኦም ኩሎም ኤምባሳዶራት ናይ ኣፍሪቃ ቅድሚት ሰሪዖሞም ዲፕሎማት ስለ ዝኾነ ኣነ ከዓ ምስኦም ተሰሪዐ ከም ጋሻ፣ ከምቲ ንዓብድረሕማን ኣደም ናይ ሶማል ምስኡ ስለ ዝኣተኹ ኢልዎም ሎሚ ኣፍሪቃውያን ኣብ መንጎና ይርከቡ ኣለዉ፣ ክንዲኦም ኮይና ንሕና ንዛረብ ምስኦም ክንዛረብ ብጀርመን በል። ዳሕራይ ዓብድረሕማን ኣደም ኣብ ኢስት ጀርመን ተማሂሩ ፖለቲካል ሳይንስ፣ ቋንቋ ጀርመን፣ ፖለቲክ ዝምልክ ሰብ ስለ ዝኾነ ቃል ሂቦሞ ተዛሪቡ። ኢሎም ንሕና ሎሚ ናይ ብሓቂ መጀመርያ ግዜ እዚ ዕድል ይወሃበና ኣሎ። ኣነ ከምቲ ዊሊ ብራንድ ዝበሮ ዘረባ ንሕና ከዓ ንፋለጥ ኢና ምስ ዊሊ ብራንድ ኣብ ኩሉ ዝተፈላለየ ኮንፈረንስስ። እቲ ንስኹም ዕድል ሂብኩምና ኢኹም ዘለኹም፣ ንሕና ግና እቲ ሕቶ ናባና ይቐርብ ከም ኣፍሪቃውያን። ሓደ ቃል ተዛሪብና ኣይንፈልጥን፣ ሓባር ሰሪሕና ኣይንፈልጥን። ስለዚ እዚኣሲ ኣስተምህሮ ትኾነልና ኢልና ኣብዚኣ ማለት ከም መእተዊ ገብራ ኣለኹም። ውፅእ ምስ በልና ኣብቲኣ ቦታ ዝነበርና ኣብቲ ናይ ክሉብ ናይ ጆርናሊስት ኣሶሲዬሽን ኣብኣ ተመሊስና። ሓሰን ዓብዱልዋሃብ ምኩር ጋዜጠኛ እዩ ካብ ሱዳን። ዶክተር ኣደም ከዓ ኢሎም ያ ሕቶ ዝቐረበት ናይ ብሓቂ ንዓናሲ ገለ ክንገብር ኣሎና ዝብል ዳሕራይ ሓሳባት ቀሪቡ። ሓሰን ዓብዱልዋሃብ ኢሉ ንሕና ሕጂ ከም ኣፍሪቃውያን ኣፍሪካን ኒውስ ኤጀንሲ ክንምስርት ገለ ክንገብር ኣብ ክንብገስ። ኣደም ዳሕራይ ዶክተር ኣደም እዚኣ ሕጂ ፅቡቅ ጌርና ክትሰምዓ እቲ ምሕዝነት ኣብ መንጎ ህዝቢ ኤርትርያን ሶማል ዘሎ ክንገልፅ እንተኾይንና ኣብዚኣ ይርአ። ቀዳማይ ነገር ኢልዎ ንሕና ኣፍሪቃ ብሽም ኣፍሪቃውያን ክንዛረብ ኣይንኽእልን ኢና። ሰለስተ ኣፍሪቃ ኣላ፣ ፍራንክፎን ኣላ፣ እዚኦም ናይ እንግሊዝ ግዝኣት ትሕግዘ፣ ናይ ኢጣልያን ግዝኣት። ንሕና ብሓሳብ ብቋንቋታት ኣይንረዳዳእን ኢና። ሓንቲ ክንገብራ ንኽእል ሆርን ኦፍ ኣፍሪካ፣ ሶማል፣ ኢትዮጵያ፣ ሱዳን፣ ኢትዮጵያ፣ ንሕና ኩልና ዋላ ሽዑ እኳ ፀገማት ይሃልወና ግና ከም ስድራ ኢና። ሓንቲ ንሳ። ካልኣይቲ ከዓ ኢልዎ እዚ ብፃና ምሳና ኮፍ ኢሉ ዘሎ ሓምዳን ንሱ ናይ ሶማል ፓስፖርት ሒዙ ኣሎ፣ ግና ኤርትራዊ ኣብ ገድሊ ስለ ዝነበረ ኩሉ ሻብ ንራኸብ ኢና። ንሕና ሕጂ ኣነ ንስኻን ዲፕሎማት ስለ ዝኾንና ሰብ ስራሕና ኣሎና፣ ግዜ ብዙሕ ኣይክንረክብን ኢና ሕጂ እዚ ኣጀንሲ ክንመር። ግና እዚኦም ኣብ ገድሊ ዘለዉ ኤርትራውያን ንዖም ፅላል ክንገብረሎም። ሆርን ኦፍ ኣፍሪካ ክንብል ከሎና ንሕና ብድሕሪት ኮና ንድግፎም፣ ባይታ ንፈጥረሎም፣ ፅላል ንገብረሎም፣ በቲ ዘሎና ርክባት ከዓ ምሳና ኣቲና ንሕግዞም። ኣብቲኣ መዓልቲ ከዓ ሓሰን ዓብዱልዋሃብ እዚኣ ተቐቢለያ ኣለኹ፣ ሓሳብ ከቕርብ እየ፣ ፅባሕ ንራኸብ ኢሎም ከይደቀሱ። እቲ ቅዋም ናይቲ ሆርን ኦፍ ኣፍሪካ ፅሒፉ፣ ሓሰን ከዓ ማለት ኣይፅግሞን እዩ፣ ብቋንቋ ዓረብ ፅሒፍዎ። እቲ ሃይላይት ነጥብታት እንታይ ክንገብር ኣለና፣ ሓንቲ ካብቲኣ ዝፀሓፋ ሕጂ ንሕና እዚ ገድሊ ናይ ህዝቢ ኤርትርያ ክንድግፍ እንተኾይንና፣ ቀዳማይ ነገር እቲ ፀገማት ኣብ መንጎ ኤርትርያን ኢትዮጵያን ኣብ ሱዳን ሓንቲ ተመላሊሱ ዘሎ ንዕኡ ማለት ብኡ ኣተኪርና ክንሰርሕ፣ ሰላም ኣብ መንጎ ኣህዛብና ክንፈጥር ዝብል። እዚኣ ሕጂ ዕለት 22 1989 ወርሒ 4 ኣብቲኣ ሎካል ናይ ጆርናሊስት ኣሶሲዬሽን ኣብኡ ማለት ተሰማሚዕና እቲ ቅዋም ናትና ጌርና ኣብኣ ንስኻ ኢሎምና ሕጂ ኩሉ እቲ ሓገዝ ዘድልየካ ገለ በለ ናባና ምፃእ። ንሕና ሕጂ ማለት ኣስተሊምናያ። እዚ ሕጂ ጽላል ንገድሊ ንህዝቢ ኤርትርያ ዝድግፍ ሆርን ኦፍ ኣፍሪካ። እዚ እቲ ኣመጻጽኣ ኣቀራርባ ናታ፣ ይቕሬታ ግበርለይ ኣንዊሐ ይኸውን ኣብቲ ሕቶታት ዳሕራይ ብዝርዝር ክንኣትዎ ንኽእል ኢና። ብጣዕሚ ጽቡቕ ብጻይ ዓብዱልቃድር። ኣነ ሕጂ ከም መዘኻኸሪ ጥራሕ ሓንቲ ከእትዋ እየ፣ ዳሕራይ ደረስ እውን ስለ ዘሎ። እንታይ እያ እዚኣ ዘመን እዚኣ ትነግረና ዘለኻ ዕለት ድሕሪ ምፍራስ ናዶ እዚ ቅድሚ ስርሒት ፈንቅል 1990 ድዩ ነይሩ ፌብርዋሪ፣ ቅድሚኡ ተመስሪቱ ኣሎ እዚ ትካል እዚ ንምባል እየ ከበርህ ደልያ። ብጻይ ደረስ። ጽቡቕ። እምበኣር ኡስታዝ ሓምዳን፣ ኣብዚ ናይ ምጅማር ናይ ሆርን ኦፍ ኣፍሪካ ኣብ ዝገለጽካልና፣ ኣብዛ ናይ ኣጀንሲ ሆርን ኦፍ ኣፍሪካ እታ ናታ ብልጫ እንታይ እዩ? ጥራሕ ብዛዕባ ኤሪትራ ዘይኮነ ብሆርን ኦፍ ኣፍሪካ ክንብል ከሎና ኣብቲ ናይ ዞባዊ ርክባት እውን ዝተታሕዘ ክኸውን ከሎ እቲ ዝሓሸ እዩ፣ እቲ ዝበለጸ እዩ። ምኽንያቱ ጥራሕ ብሓንቲ ሃገር ዘይኮነ ልክዕ ነፍሲ ወከፍ ሃገር ኣብ ብዓለም ለኻዊ ክንሪኦ ከለና ከምዚ ብሓደ ኮንዶሚንዩም ዘለና፣ ኣብቲ ኮንዶሚንዩም ከዓ እቶም በቢ ዞን ክመቓቐል ከሎ ከምቲ ዓንተወይ ኡስታዝ ሓምዳን ዝሓበርካዮ ዝተፈላለየ ባህርያት ዘለዎ እዩ። ገሊኡ ግዝኣት ፈረንሳ ዝነበረ ኣሎ፣ ገሊኡ ግዝኣት ናይ በዓል ጀርመን፣ ናይ በዓል ቤልጅዩም፣ ኣብዚ በዓል ኮንጎ እውን ኣሎ። ስለዚ ኣብዚ ናይ ቀርኒ ኣፍሪቃ ግን እቲ ዘተሓሕዞ ካብ ናይ ኢትዮጵያ፣ ኤሪትራን ሶማልን ብሕልፊ ኣዝዩ ኣድላዪ። ደሓር ከዓ እቲ ሶሻል ሚድያ ክንብል ከሎና ሜድዩም ብላቲን መሳርሒ ማለት እዩ። መሳርሒ ንርክባት ንዝበዝሐ ህዝቢ ማለት ንፓብሊክ ስለ ዝኾነ ካብ 89 ስጋብ እዚ ሕጂ ዘጋጠመካ ሓደ ሓደ ዕንቅፋትን ወይ ድማ ብድሆታትን ቁሩብ ክትገልጸልና ናብዚኣ እቲ ናይ ታሪክ ናይ ሆርን ኦፍ ኣፍሪካ ክትገልጸልና ዕድመካ። የቐንየለይ ብጻይ ደረሰ ኣርኣያ። ሕጂ ንምምስራት ሲ ከምቲ ዝበልኳ ሕጂ ብሰዓታት ክትምስርት ትኽእል ኢኻ። ዝኾነ ትካል ይኹን ወላ እቲ ሓሳባትካ ተለዋዊጥካ ሕጂ ኣብቲኣ ቦታ ተዛረብናላ ብላን ጌርና። ሕጂ እቲ ብላን ቀዳማይ ነገር ንሶም ይቐንየና ገሊኦም እቲኦም ክልተ ዝጠቐስናዮም ሽማት ሓሰን ዓብዱልወሃብ፣ ፕሮፌሰር ዶክተር ዑስማን ኣደም ተሰዊኦም፣ ሓዲኦም ቅድሚ 10 ዓመት ኣምባሳደር ሶማል ነበር ቅድሚ 10 ዓመት ተሰዊኡ መንግስቲ ሰማይ ወርሶ። ሓሰን ዓብዱልወሃብ ከዓ ቅድሚ 3 ዓመት ሕጂ ኣብ ሱዳን ተሰዊኡ። እዚኦም ኩላ የለውን ምሳና ሕጂ። ንዕኦም ደማ ነገር ንዓይ ዝግድሰኒ ኣነ ከም መስራቲ ምስኦም ስለ ዝነበርኩ ንዕኦም ንምዝካር ንገብራ ኣለና እዚኣ። ግና ንሶም ኣረኪቦምና ማለት። ስለዚ መንግስቲ ሰማይ ዋርሶም ይቐንየና ከዓ ንሶምን ንደቆምን ንኩሎም ማለት እዩ። እዚ ታሪክ ስለ ዝኾነ ክርስሳዕ ኣይኮነን። ካብ ኣብቲኣ ቦታ ግና ሕጂ ንሕና ምስ መስረትቲ ወረቐት ተረኪበያ ማለት። እዚ ነጥብታት ገለ 15 ነጥቢ ዝኸውን እንታይ ክንገብር ኣሎና፣ ከመይ ጌርና ንሕይሎ፣ ከመይ ጌርና እዚ ምስራት ተመስሪቱ ኣሎ ግና ንቅድሚት ከመይ ጌርና ንስግም ዝብል። ሓንቲ ዝገበርኳ ሕጂ ካብቲኣ ቦታ ምስ ወፃኹ ቤት ፅሕፈተይ ኣብቲ ናይ ጆርናሊስት ኣሶሲዬሽን ኣብ ሴንተር ዝበሃል ኣብ ቦን ስለ ዝነበረ ቅድምና ከዓ ፊትና ፓርላማ ናይ ጀርመን ሽዑ ኣብ ቦን፣ ኣብ ርእሲ ከተማ ቦን ነይሩ። ነዚኣ ወረቐት ሒዘ ኣበይ ከይደ ኣለኹ? ኣብቲ ኩና ኒውስ ኤጀንሲ፣ ናይ ኩዌት ኒውስ ኤጀንሲ ነይረ። ብፆት ኢና፣ ንፋለጥ ኢና፣ ኩሎ ሻብ ንራኸብ ኢና። ናስር ዓሊ ምጥር ዝበሃል ሓላፊ ናይቲ ቤት ፅሕፈት ነይሩ። ጂለ ንሕና ትማሊ ኣብ ኮንፈረንስ ናይ ኢሮፒያን ሶሻሊስት ተሳቲፍና ነርና። ካብኡ ምስ ወፀና እዚኣ ተሰማሚዕና እዚኣ ኣጀንሲ መስሪትና ኣሎና። ንስኻ ሕጂ ኣብ ስራሕ ኣለኻ፣ ምኩር ጋዜጠኛ ኢኻ። እዚኣ ኩዌት ኒውስ ኣጀንሲ ከዓ 10 ሰራሕተኛ ኣለዋ። ኩሉ እቲ ዘድልየና ንዓና ማለት ቴሌክስ ነይሩ ሽዑ፣ ቴሌክስ ኣለዎም። እቲ ኮሚኒኬሽን ናቶም ዴይሊ ከዓ ኒውስ ኣብ ዓለም ዝስርግሑ እዮም። ናስር ኢሉኒ ኣነ ቀደም ምሳኻ ብዛዕባ ገድሊ ኤርትርያ ኣብ ገድሊ ከም ዝነበርካ ዛረብ ነይረ። ብዙሕ ሕቶታት ክቐርበለይ ኣይደልን። ሓንቲ ክገብራ ዝገብር እዚኣ እንኳዕ ማለት እዚኣ ኣጀንሲ መስሪትኩም ሓንቲ ኣነ ዝገብራ ዝኽእል እዚኣ ጣውላ ሓደ ኣሎ ሰራሕተኛ ብሰዓታት ዝሰርሕ ምሳና ምሸት እዩ ዝመፅእ። ንስኻ ግዜ እንተሎካ ዋላ ከም ቤት ፅሕፈት ኣብዚኣ ኮፍ በል። ሕጂ ኢሉኒ እቲ ኣገባብ ናይ ኒውስ ኣጀንሲ ክትምስርት ትቐልል ነገር እዩ። ግና ኣብዚኣ ኮፍ ኢልካ እቲ ኣገባብ ክትመሃር ኣለካ እዩ። ያኔ ማለት እዚ ኩሉ ኣብ ገድሊ ነይረ ዶ ኣብ ቅያዳ ልዓማ ነይረ ገለመለ ኩሉ ክተርፍ ኣለዎ። ንስኻ ከም ተምሃራይ ኣብቲኣ ተዋህበትካ ንእሽቶ ዕድል ኮፍ ትብል ኣሎ። ኣብቲኣ ጣውላ ኮፍ ኢለ ንሱ ለይትን መዓልትን ኢሉኒ እቲ ኒውስ ሕጂ ንሕና ንሰዶ ዘለና ኣንብቦ ኢኻ። ካብ ኩዌት ከዓ ዝመፅእ ዘሎ ንሶም ኣኪባ እቲ ኣጀንሲ ኣብቲኣ ቴሌክስ ትበሃል ነይራ ቀደም። ፋክስ ዘይኮኑስ ቴሌክስ ኣብኣ ከድካ እቲኣ እንተ ሽማ ኣነ እየ ዘንብባ ዝነበር። ዳሕራይ ምሳይ ክትኸይድ ኣብቲ ፕሬስ ኮንፈረንስ ክርከብ ከሎ ንስኻ ሕጂ ሓንቲ ትገብራ ትኽእል ኣነ ምሳና ይሰርሕ ኣሎ ኢለ ወረቐት ናይ ከም ጋዜጠኛ ኣብቲ ማሕበር ናይ ጀርመን ጆርናሊስት ኣሶሲዬሽን ኣብኣ ፅሒፉ ድሕሪ ሰሙን እቲኣ ወረቐት ናተይ መፅያ። ማለት ሕጂ ንስኻ ከም ተሓጋጋዛይ ዘይኮነ ከም ሰራሕተኛ ናይ ኮነ ገንዘብ ኣይኸፍልኒ። በዚኣ ወረቐት ሕጂ ኢሉኒ እዚኣ ሒዝካያ ዘለኻ ኣነ ኣብ ኮንፈረንስ ክሳተፍ ከለኹ ኣብቲ ኩሉ በርሊን ርእሲ ከተማ ስለ ዝነበረት ፓርላማ ካብኡ ስለ ዘሎ ኣብኣ ምሳይ ትኸይድ። ግን ንስኻ ዓረብ ትኽእል ኢኻ፣ ተሓባበር ትኽእል ኢኻ። ናይ ናብራኻ ከዓ ንዓኻ ከዓ ሓጋዚ እዩ። ንምንታይ ኣነ ሽዑ ኣልዓረብ ትበሃል ጋዜጣ እዚ ኩሉ ፀሚቕካ ኣብኡ ሰዲድካ ቁሩብ እቶት ክህልወካ ንሕና ክንኸፍለካ ይንኽእል። ስለዚ እንታይ መስለካ ክንደይ ገይራ እዚኣ ካብ ወርሒ 4 25 ጀሚረ ክሳብ ዲሰምበር 1989 ኣብኣ ክመሃር 6 ወርሒ። ጂ እቲ ወዲ ኢሉና ኣነ ቤት ፅሕፈተይ፣ ቤት ፅሕፈት ንኸፍት ኣለና ኣብ ኣውስትርያ። ያኩናሲ ኣብ ኣውስትርያ ምንታይ ናይ ዩናይትድ ኔሽን ስለ ዘሎ ኣብኡ ኣነ ከዓ ከም ዲሬክተር ተመዲበ ኣለኹ። ሕጂ ኢሉኒ ንስኻ ምስዚኦም ክትቕፅል ትኽእል ኢኻ። ግና፣ ትኽእል እንተኾንካ እዚ ትምህርቲ ጀሚርካዮ ዘለኻ ቀስ ብቐስ ኣብኡ ማለት ፅቡቕ፣ ናይቲ ጆርናሊዝም ክትመሃር እንተኾንካ ኣነ ፀገም የብለይን። ኣብኡ ትመፅእ ንተሓባበረካ እቲ ስራሕ ሒዝካዮ ዘለኻ ከዓ ኣብቲ ዩናይትድ ኔሽን እንተኣቲኻ ዳርጋ ዓብዪ ዕድል ክትረክብ ኢለ ኣነ ምስ በዓልቲ ቤተይ ተሰማሚዐ ኢለ እዚኣ ዕድልሲ ኣነ ሕጂ ቋንቋ ተማሂረ ካልእ ስራሕ ሰርሕ ነይረ ዝተፈለየ ስራሓት ኣብዚ ግና ሕጂ እዚኣ ናይ ጆርናሊዝም ከም ምስ ረኣኽዋ ዋ እዚኣሲ ንሳ ትሓይሽ ስዒበዮ ከዓ ድሕሪ ወርሒ ንእሽቶ ኣፓርትመንት ተኻርየ ኣብኣ ከይደ። ከምቲኣ ኣብ ቦን ዝገበራ ኣብ ኣውስትርያ ቤት ፅሕፈት ሂቡኒ። ሰለስተ ስታንሳ ስለ ሕጂ ንስኻ ኣብዚ ኮፍ ትብል እዩ። ተሓባበረና፣ ትተሓጋገዘና፣ ክትመሃር ኢኻ። ክሳብ ሕጂ ኣብኣ ምስ መፀና ካሊእ ብፆት ኣለዉ ናይ BBC ናይ ኣሜሪካ፣ ራድዮ ዝሰርሑ ዝነበሩ ኮረስፖንደንት ብፆትና ሓደ ሃሽም ዓሊ መንዲ ይበሃል፣ ኩሉ ሻብ ገልፆ እዩ። ካልእ ከዓ ዓሊ መዓን ይበሃል። እዚኦም ናይ ኣሜሪካን፣ ቮይስ ኦፍ ኣሜሪካ ዝሰርሑ ዝነበሩ ናስር ኢልዎም እዚ ብፃና መፂኡ ኣሎ። ሕጂ ኣብዚ ምሳይ ክሰርሕ ይኽእል እዩ፣ ክንተሓባበሮ። ግና ኣብ ዩናይትድ ኔሽን ሕጂ ክኣትዉ ኣለዎም። ተመዝጊባ ስለ ዘላ እቲ ኣጀንሲ ጋዜጠኛ ኣባልነት ኣውፂኡ ስለ ዘሎ ኣብ ጀርመን ከመይ ጌርኩም ትተሓባበሩ ኣብዚ ናይ ዩናይትድ ኔሽን ክትኣቲ እዚኣ ኣጀንሲ ተባሂሉ። እዚ ወርሒ 12 እኳ እዩ፣ 1989። ሃሽም ኢልዎ ኣብኣ ክኣቱ እንተኮይኑ ኣብዚ ናይ ማሕበር ጆርናሊስት ኣሶሲዬሽን ናይ ኣውስትርያ ክምዝገብ ኣለዎ። ሞይለ እንታይ ፀገም ኣሎ? ኖ፣ ኖ፣ ንስኻ ናይ ጀርመን ኣላትካ እዚኣ ትኣክል እያ፣ ግና ክልተ ዝምስክሩልካ ጋዜጠኛ ከም ምዃንካ ኣነ ሃሽም ዓሊ መንዲ፣ ናስር ምፀር ምሳይ ከይዶም ኣብቲ ኣሶሲዬሽን እዚኣ ሕቶታት የብላን። ንምሳይ እቲኣ ወረቐት ስለ ዘላትካ ከም ጋዜጠኛ ትሰርሕ ከም ዘለኻ ኣረጋጊፆም ንዓኣ ሂቦምኒ ናይ ኣውስትርያ ኣባልነት ክትረክብ ከለኻ ኣብቲ ዩናይትድ ኔሽን within 24 hours እቲኣ ID ካርድ ናይ ዩናይትድ ኔሽን ተውፅእ ጣውላ ትወሃበካ ኣብ ዩናይትድ ኔሽን። ሕጂ ካብ 1900 ወርሒ 12 ኣብቲ ዩናይትድ ኔሽን ኣቲና ኣለና። ሕጂ ብዙሕ ኣሎ ሰብ እዚ ነገር እዚ ኣተኣታትዋ ናዶም መን እዩ? ብዓረብ ሕጂ ዑስማን ክሕግዘና ብዋስጣ ድዩ ኣትዩ? መን እዩ ሓጊዝዎ ገለ ዝብል ኣሎ። እዚ ሕጂ እዚኦም ክልተ ምስቲኦም፣ ዶክተር ዓብዱራሕማን ኣደም ኣምባሳደር ናይ ሶማል ነበር፣ ሓሰን ዓብዱልውሃብ፣ እዚኦም ክልተ መንግስቲ ሰማይ የዋርሶም፣ ክልተ ከዓ ተሓዊሶም እዚኦም ንምንታይ ሓጊዞምኒ? ሃሽም ዓሊ መንዲ ናይ ወዲ ኩርድስታን እዩ ካብ ዕራቅ። ንሱ ከዓ ጋዜጠኛ ካብቲ ብራድዮ ናይ ባግዳድ ኣብኣ ብንእስነቱ ዝጀመረ ሰብ እዩ። ተማሃራይ ከለኹ ሲ ኣነ ናይ ጉዳይ ናይ ኤርትርያ ሲ ኩሉ ሳብ ኣብ ሓንጎለይ ነይሩ። እዚኣ ዕድል ኣነ ሕጂ ምሳኻ ኮይነ ነዚ ገድሊ ህዝቢ ኤርትርያ ክሕግዝ ከም ተማሃራይ ከለኹ ዝጀመርኮ ስለ ዝኾነ ተቐቢሎ። ዓሊ መዓን ከዓ ወዲ ዕራቅ እዩ። ስለዚ እቲ ሕቶታት ከይቀርቡ ንምንታይ ይሕግዙኻ? ብዙሕ ሰብ ኣሎ ከማይ፣ ካባይ ዝሓሹ፣ ካባይ ዝበቕዑ ኣለዉ። ግና ንሶም እቲ ንዓይ ንሓምዳን ኢሎም ዘይኮኑስ ነቲ ገድሊ ህዝቢ ኤርትርያ ኢሎም። ክንድዚ ማለት ሕጂ 32 ዓመት ገና ከይተሓለሉ ለይትን መዓልትን ሎሚ ምስዚኣ ሆርና ጎኖኣ ኮይኖም ኣይረኣዩን እዮም። ግና ኩሉ ሻብ ብሓሳብ ይኹን ሓደ ፈላጥ ኢልካ ኣነ ጋዜጠኛ ኢልካ ዘይኮነስ ክትመሃር ኣለካ። ኣነ 3 ዓመት ኣብ ኣውስትርያ ስድራይ ደቀይ ገዲፈ እናተመላለስኩ ማለት እመሃር ነይረ። ኣብዚ ደረጃ በፂሓ ዘላ ሳላ እዚኦም፣ ኣብ ካሊእ ሕቶ ከዓ ካልእ ኣለኹ ንቕፅሎ ኢና። ሕጂ እቲ ኣተኣታትዋ ናይ ኣብ ዩናይትድ ኔሽን ወርሒ 12፣ ቅድሚ ክሪስማስ ማለት ብሰሙን እዩ። ኣብኣ ኣብ ጣውላ ክወሃበና ከሎ በጋጣሚ ኮንፈረንስ ነይሩ። ኩሉ ሻብ እቲኣ ስእሊ ትወፅእ እያ። ናይ ወፃኢ ጉዳያት ሚኒስተር ሞክ፣ ወዚር ኣልካርጅያ፣ እቲ ናይ ሚኒስተር ናይ ወፃኢ ጉዳያት ናይ ኣውስትርያ ነይሩ። ኣብኡ ፕሬስ ኮንፈረንስ ክገብር ከሎ ሃሽም ዓሊ መንዲ ኢልዎ፣ እዚ ብፃይና ሓምዳን ንሆርን ኦፍ ኣፍሪካ ኒውስ ኤጀንሲ ዝውክል ሓድሽ ቤት ፅሕፈት ኣብዚ ዩናይትድ ኔሽን ከፊቶም ኣለዉ፣ ቁሩብ ከተተባብዓና ኣበይ ኣላ እቲኣ ቦታ ኢሉና ከይዱ ምሳይ ኣብቲኣ ቤት ፅሕፈት። እዚኣ ስእሊ እትርእይዋ ዘለኹም ምስ ዶክተር ሞክ ይበሃል ተሰዊኡ ከዓ ንሱ ቅድሚ 10 ዓመት እቲ ኢሉና ኣነ ሕጂ እዚኣ ቤት ፅሕፈት ኣነ ክምርቃ ኣሎኒ። ንምንታይ ንሕና ፈርስት ታይም ሆርን ኦፍ ኣፍሪካ ኣብዚ ቦታ ስለ ዝሓዝኩም ኣነ ከዓ ወፃኢ ሚኒስተር ጉዳያት ስለ ዝኾንኩ እዚኣ ክምርቃ ኢሎ ሒዙ ሰላም ሻሂ፣ ኮላ ኣምፂና ገለ ኣምፂና ኣብኣታት መሪቕዋ እቲኣ ገዛ፣ ናይ ሆርን ኦፍ ኣፍሪካ ኒውስ ኤጀንሲ። Yes, please. ብወግዒ ተመስሪታ ማለት እዩ። Yes፣ ኣላ እቲኣ ስእሊ ኩሉ ሻብ ኣላ እዚኣ። ኦኬ። እምበኣርከስ ኣነ ከም ዑስማን ወይ ከም ካልኦት ኩላና ወይ ዝዕዘቡኻ ሲ፣ እዞም ትጠቕሶም ዝነበርካ ሰባት ዓቢ ግደ፣ ዓቢ ሮል ዘለዎም ኣብ ምምስራት ሆርን ኦፍ ኣፍሪካ ኒውስ ኤጀንሲ፣ ኣብ ምዕባለ ናይ ብጻይ ዓብደልቃድር ሓምዳንን ናብዚ ደረጃ ከም ዝበጽሕ፣ ክሳብ ሕጂ ግን ደጽንሓ ነዛ ኒውስ ኤጀንሲ እቲ ናትካ ኒሕ፣ እቲ ናትካ ሓቦ፣ እቲ ናትካ ኤርትራውነት ቀደም ከም ተጋዳላይ ኣብ ሜዳ፣ ዳሕራይ ከኣኒ ከም ጆርናሊስት ኣብ ወጻኢ ክትቅጽል ዝደረኸካ እንታይ እዩ ነይሩ ክብል ኣይክእልን እየ። ስለምንታይ? እቲ ኤርትራውነት፣ እቲ ናይ ኤርትራ ሰውራ ኣብ ደምካ ስለ ዝነበረ ዘሎ። ስለ ዝኾነ፣ ምናልባት ንሕና ሕጂ፣ ኣብዚ ክትነግረና ዝጸናሕካ ክሓትት እንድሕር ኮይነ፣ እቲ ሓሳብ ብኣጋጣሚ ናይዚ ናይ ሶሻሊስት ኣኼባን ናይ ካልእን ዝመጸ ምስቲ ኣምባሳደር ናይ ሶማል ዝኸድካዮ እዩ። እቲ መሰረቱ ንሱ እዩ ኢለ ክዛረብ ይኽእል ማለት እዩ። ስለዚ፣ ብጻይ ዓብደልቃድር ድሕሪኡ ኸ? ድሕሪኡ፣ እዚኣ ምስ ተመስረተት ብወግዒ ምስ ተመረቐት ካብ ወጻኢ ጉዳይ ሚኒስትር ናይ ኣውስትርያ፣ ብኸመይ ቀጺልኩም? በዓል ዓብደለ ሸሪፍ ገለ ኣነ ዘርከብኩሎም ኣለዉ ብጾትካ። እዚኦም መዓስ ኣትዮም? መዓስ ተወሲኾም ኣብታ ሆርን ኦፍ ኣፍሪካ ኤጀንሲ? ራይት። የቐንየለይ ዑስማን፣ እዚኣ ኣገዳሲት ሕቶ። ዓብደላ ሸሪፍ ሽዑ፣ ናይ ኪሚ ኢንጂኒየር ኣብ ሁንጋሪ ይመሃር ነይሩ። ንክሰርሕ ከዓ ኣብቲ ሳመር ታይም ንጀርመን ይመፅእ ነይሩ። ኣብ ጀርመን ተላለዮ ኣብ ሚኒክ ከለኹ ኣነ ሽዑ ንፋለጥ ነርና ንዓብደላ ሸሪፍ። ዳሕራይ ትምህርቱ ምስ ወደአ ኢንጂነር ናይ ቺሚ ምስ ኮነ ኣብ ኣውስትርያ መፅኡ። ሕጂ ንሱ ኣውስትርያ ክመፅእ ከሎ ናይ ሱዳን ባዝቦርቶ ስለ ዝነበሮ ስራሕ ከዓ ይደሊ ነይሩ ሽዑ። ኣብ ወርሒ 5 1900 ድሕሪ ናፅነት ብሰሙን መፅኡ። 91 ንኣውስትርያ። ንዓይ ከዓ ይፈልጠኒ ስለ ዝነበረ ኣነ ኣብኡ ስለ ዝነበርኩ ኢሉና ሓምዳን ኣነ ኣብዚ መፅእ ኣለኹ ሕጂ ስራሕ ይደሊ ኣለኹ። ንዓይ ዝኸውን ስራሕ ግና ክሳብ ሕጂ ኣይረኸብኩን ኣለኹ። ስማዕ ኢለ ክሳብ ስራሕ ትረክብ ንሕና ሕጂ እዚኣ ሆርን ኦፍ ኣፍሪካ ኒውስ ኤጀንሲ ተመስሪታ ኣላ፣ ቤት ፅሕፈት ኣሎና ኣብ ዩናይትድ ኔሽን። ኣነ ከዓ ኩሉ ሻብ ኣብዚ ኣለኹን ክንዲቲኣ ቤት ፅሕፈት ክሳብ ኣነ ዝመፅእ ሓንሳብ ምስ ስድራይ ምስ ደቀይ ምስ ገለመለ ወርሒ ቁኒ መና ተመላለስኩ እኳ እዚኣ ቦታ ሓዛ እሞ ወረቐት ክንፅሕፈልካ ኢና ማለት ከም ኢምቤጋቶ ብጥልያን ኢምቤጋቶ ይባል ደረስ ሰራሕተኛ ኣብ ፖሊስ ከድካ በዚኣ ወረቐት እዚኣ ናይ ስቴይ ፐርሚት ኢቃማ ትበሃል። መንበሪ ፍቓድ። ኣብኡ ከዓ ሕጊ ናይ ፕሬስ ከምኡ እዩ። ኣብ ዩናይትድ ኔሽን እዚ ሰራሕተኛ ናትና ኢልና ፅሒፍናሉ ቀዳማይ ነገር ንሱ ወረቐት ኣውፅኡ። ካብቲኣ መዓልቲ እዚ ሕጂ ከምዚኣ ዕስማን በቲ ክጅምር ከለኻ መደብና ከይጀመርና ዕዳ ኢልካ ነርካ። እዚኣ ከም ዕዳ ዓብደላ ሸሪፍ ናይ ብሓቂ ቀዳማይ ነገር ሓደ ጋዜጠኛ እዩ። ብዙሕ ተመክሮ ኣለዎ። ሰላማዊ ከዓ ሰብ እዩ። እዚኣ ምስ ሃብናዮ እዚኣ ዕድል ንእሽተይ ኢሉ ኣነ ብመንገደይ ስራሕ ክሰርሕ ክእል እየ ኳዕ ማለት እዚኣ ረኸብኩ። ቀፂሉ ከዓ ድሕሪ 10 ዓመት ከምዚ ሕጊ ኣብ ጀርመን ዘሎ ወረቐት እንተሎካ ትሰርሕ እንተሎካ ድሕሪ 10 ዓመት ንዘግነት ማለት ኣፕሊኬሽን ክትቐርብ ይፍቀድ እዩ ኣብ ኣውስትርያ ከዓ። ድሕሪ 10 ዓመት በዚኣ ወረቐት ንሕና ዝፀሓፍናዮ ዘግነት ናይ ኣውስትርያ ኣውፅኡ። ሕጂ ንሱ ገንዘብ ኣይሓተተ ገለ እቲ ናትና ንሕና ንኸይዶ ዘሎና ኣብኡ ማለት ኣትዩ ዝያዳ ከባና ከዓ ብጉዳይ ናይ ሱዳን ንሱ ሒዝዎ ነይሩ። እታ ፀገም ዝነበረት ከዓ ዓብደላ ሸሪፍ ሎሚ ካብ 91 ክሳብ ሎሚ እቲኣ ቤት ፅሕፈት ንሱ እንተዘይህሉ ሳላቲ ፃዕርታት ኣብቲ ኮንፈረንስስ ንሱ ዝሳተፎ ነዚኣ ሆርና ንሕና ብካሊእ ነገር ኣፋሊጥናያ መስሪትናያ ኢና ግና ዘፋለጣ ኣብዚ ደረጃ ዘብፅሓ ዝያዳ ከባይ ዓብደላ ሸሪፍ ኣብኡ ስለ ዘሎ ዓብደላ ሸሪፍ ከዓ ሓደ ካብቲ ኣበርክቶ ኣነ ሕጂ ኩሉ ሻብ ገልፃ እየ። 1900 ድሕሪ ሬፈረንዶም ኤሪትሪያ ብደረጃ ዓለም ማለት ከም ሃገር ሪኮግናይዝ ምስ ተገበረት እታ ሓንቲ ዝገብርዋ ኣብ ዩናይትድ ኔሽን ኣብ ኩሉ ኣብ ጂኔቫ ዘሎ ኣብ ኒውዮርክ ዘሎ ኣብዚ ኣብ ኣውስትሪያ ሳልሳይ ጨንፈር ስለ ዝኾነ እቲ ዓለም ናይቲ ሃገር የልዕሉ ባንዴራ። ባንዴራ። ሕጂ ንሕና ማለት ኣብኡ ሰሚዕና ኢሉኒ ፅባሕ ሴሌብሬሽን ግበር እያ ሓዳሽ ሃገር ሜምበር ኮይና ኣላ ዝበሃል እዚ ኖርማል እዩ ንዖ። ተፀዊዐ ኣብኡ ስለ ዝነበርኩ ኤርትራዊ ኣሎ ምሳና ሓላፊ ዲሬክተር ናይ ሆርን ኦፍ ኣፍሪካ እሞ ንስኻ ምስቲ ዲሬክተር ናይ ዩናይትድ ኔሽን ንሕና ኢና ኣልዒልና። ተመሳሳሊ ካብ ኣብ 2011 ናይ ደቡብ ሱዳን ሰብ የለን ኣብኡ ዓብደላ ሸሪፍ ኣልዕሉ። ንሕና እቲ ከም ወከልቲ ናይ ሆርን ኦፍ ኣፍሪካ ፈቲና ኣቢና ካብኣ እዮም ዝቆፅሩና ምንታይ ኣብኡ ስለ ዘሎ። ሕጂ ሓንቲ ንእሽቶ ፀገም ነይራ ክፍቀደለይ ብፃይ ዕስማን። ኣነ ሕጂ ክኣቱ ከለኹ ስራሕ ናትና 90% ወይ ካብኡ ንላዕሊ ብዛዕባ ኤረትርያ ብዛዕባ ኩሉ እቲ ናይ ግዜ ደርጊ ዝነበረ ዶ ናይ ገለ ንኹንን ስለ ዝኾንና ኣብኡ ከዓ ሰራሕተኛ ካብ ኢትዮጵያ እቲኦም ምስቲ ስርዓት ናይ ደርጊ ምሕዝነት ዝነበሮም ዴሌጌሽን ከዓ ቀፃሊ ካብ ኢትዮጵያ ዝመፅእ ኣብቲ ኮንፈረንስ እዚኣ ቤት ፅሕፈት ምስ ረኣይዋ ብዛዕባ ኤረትርያ መን እዩ እዚ ብዛዕባ ኤረትርያ ዝነጥፍ ዘሎ? ሕጂ ንስኻ ከተሽክዖም ኣለካ። ኣነ ሶማሊ ኣተወትኒ ብፓስፖርት ናይ ሶማል ኣትየ ስለ ዘሎ እዚ ወዲ ሶማሊ እቲ ወዲ ሱዳን ኮለል ተብሎ ከውፅኡና ካብ ሕጊ ኣይኽእሉ። ተፃብኦታት ኣብኡ ማለት ዝረኸብናዮም መን እዩ እዚ ወረቐት ዝዓደለ? ብሰኩሪቲ ከውፅኡኻ ይኽእሉ እዮም። እዚኣ ሕጂ ዝበልካዮ ዕስማን፣ ንሕና በጋጣሚ እቲኣ ናይ ዊሊ ብራንት ዝገልፃ ዝነበርኩ፣ ኣብዚ ቦታታት ክንኣቱ ከም ኤርትራውያን፣ እቲ ህዝባዊ ግንባር ክምስረት ከሎ ኣብዚ ነይሩ፣ ኣብ ኮሎን፣ ኣብ ሚዩኒክ፣ ኣብ ኩሉ። ግና ኣብ ኮንፈረንስስ ክንኣቱ ኣይፍቀደልናን እዩ ከም ኤርትራውያን። እንተ ኣቲኻ ከዓ ንእሽተ ስራሕ ዋላ ንእሽተ ወረቐት እንተቕሪብካ ብሰኩሪቲ የውፅኡኻ። ክንደይ ካብ ጀኔቫ ኣውፂኦምና፣ ካብ ጀርመን ኣውፂኦምና። ኤርትርያ ኩሉ ከም ሃገር ክትጥቀስ ኣይደልዩን እዮም ነይሮም። ሕጂ እዚኣ ሆርን ኦፍ ኣፍሪካ፣ እዚ እኳ እቲ ብዙሕ ዘዛርብ ዘሎ፣ እቲኣ ተዓፅያ ዝነበረት መስኮት ወይ ባብ ከፊታትና። ሕጂ ሓደ ኤርትራዊ ዋላ ናይ ሶማል ሓዝ፣ ዋላ ፓስፖርት ናይ ጀርመን፣ ዋላ ናይ ስዌድ ሒዝ፣ ንስኻ ትኣቱ ከለኻ ኤርትራዊ ኢኻ። ዝቕይረካ የለን። ዕድል ትረኽቦ ኣብኡ ከዓ ኣዝዩ ማለት ገጂፍ እዩ። እቲ ዴሌጌሽንስ ናይ ዓለም ኣብኡ ትረኽቦም ኢኻ። ሕጂ ሻሂ ክትሰቲ ከለኻ ኣብቲ ኮንፈረንስ ኣይትኽእልን ኢኻ። ግና ውፅእ ክትብል ከለኻ ኩሎም ትረኽቦም። ኤርትራዊ ተበዲልና ኣሎና፣ ከምዚ ህዝብና ይጠፍእ ኣሎ፣ ገለ እናበልካ ተዛረብ ኢኻ። ሕጂ እዚኣ ብዙሓት ኣለዉ ኤርትራውያን ከም ስራሕ ገይሮም ወይ ንስኻ ክትረኤ ገለ መለ። ንሕና ፀገማት ዝተጋነፈና ካብ ደርጊ ይኹን ዳሕራይ ከዓ ወያነ ምስ መፀት ዝኸፍእ ከዓ፣ እዚ ግና ኤርትራውነትካ ክትኽሕድ የብልካን። ሕጂ ንሕና እዚኣ ሆርን ኦፍ ኣፍሪካ እቲ ኣበርክቶ ዝገበረቶ፣ ብሶማል ይዛረብሉ እዮም፣ ብኢትዮጵያ ከዓ ይዛረብሉ እዮም፣ ኣብ ኩሉ ሃገር ዋላ ኣብ ኤሪትሪያ። ሕጂ ንሕና ንዓና ኣብቲ ዝመፅእ ዘሎ ሕቶታት ኩሉ ስራሕ ዝሰርሖ ዝነበርኩ ሕጂ ከም ዲፕሎማት ካብ 2002 ብፅላል ናይ ሆርን ኦፍ ኣፍሪካ ኒውስ፣ እዚ ኣምባሲ ፅላል ክትገብረልካ ኣይትኽእልን። ሓደ ዲፕሎማት ውሱን ስራሕ ክሰርሕ ኣለዎ። ኣነ ሕጂ ነዚ ሚኒስትሪ ናይ ወፃኢ ጉዳይ ናይ ጀርመን ከም ዲፕሎማት ክነቕፎ ኣይኽእልን። እንተነቒፈዮ ፅባሕ ውፃእ ይብሉ። ፐርሶና ኖን ግራታ ትበሃል ኣሎ። ኣብ ጉዳይ ናይቲ ሃገር ትሰርሓሉ ዘለካ ኣይፍቀድን እዩ። ኣነ ሕጂ እንታይ ይገብር? ብሆርና ገይረ የሕልፎ። ላዕሊ ይበሉ ታሕቲ ይበሉ ማለት እዚ ሆርን ኦፍ ኣፍሪካ ሕጂ ክክልክሉ ኣይኽእሉን እዮም ዘሎ። ዋላ ነቲ መንግስቲ ኤሪትሪያ ፃር ኤሪትሪያ ፀቕጥታት ትገብሮ፣ እቲ ማለት ኣሮጋንስ ዘሎ ኣብ ፓርላማ ናቶም ዝካየድ ብሆርና ጌርና ንምክቶ። እዚኣ እኳ ሕጂ እቲ ብልጫ ናይ ሆርና ከምዚ ሕጂ ብዓረብ ይብሎ እንተ ላብስ ጣግየተን፣ ክልተ ቆቢዕ ሒዝካ ትኸይድ። እቲ ናይ ዲፕሎማሲ ከም ሰብካ ኮፍ ትብል፣ እቲ ጉዳይ ናይ ሃገር ዘሎ ብኡ ትዛረብ፣ ካብኣ ንታሕቲ የብላን ከም ዲፕሎማት። እዚኣ እኳ እቲኣ ቀይድ ይብልዋ ብዓረብ፣ ተቐይድካ ኢኻ ትሰርሕ። እዚኣ ሆርና ሕጂ እዚኣ ዕድል ሂባትና። ማለት ንስኻ ሕጂ ጉዳይ ኤሪትሪያ ሓደ ኣብቲ ኣብ ሜንሳ ይኹን ዋላ ኣብቲ እንዳሻሂ ይኹን ዋላ ኣብቲ ኣኸባታት ክትዛረብ ጉዳይ ሃገርካ ዝክልክለካ የለን። ግና ኦፊሻሊ ኣብ ዩናይትድ ኔሽን ማለት ሕጂ ንስኻ ክትፀርፍ ክትኹንን መሰል የብልካን። እዚኣ እኳ እያ፣ ሶሪ፣ እዚኣ ሕቶ። ኣብዚኣ ሓንቲ ሕቶ ኣለሃኒ። ካብቲ ዝተጠቕሰ ብኡስታዝ ሓምዳን፣ እቲ ናቱ ቃልሲ ልክዕ ከም ናይ ኩሉ ኣብ ዲያስፖራ ዘሎ ቃልሲ፣ ነፍሲ ወከፍ ኤሪትራዊ ኣምባሳደር ሃገሩ፣ ወተሃደር ሃገሩ ስለ ዝኾነ በቲ ዘለዎ ሜላ ክቃለስ ኣለዎ። ሕጂ ኣብዚ ናይ 91 ከምቲ ዝሰማዕናዮ፣ ኡስታዝ ዓብደልቃድር ኣብ ናይ ሆርን ኣፍሪካ ስለ ዝኾነ፣ ግን እቲ ናቱ ትሕዝቶ እንታይ እዩ? ነቲ ናይ ኢሜጅ ናይ ሃገሩ ናይ ኤሪትራ ወፅዓን እቲ መርገፅን ንክገልፅ እዩ እቲ ናቱ ፃዕሪ ዝነበረ። እወ፣ ኣብዚ ከምዚ ኩላህና ከም ንፈልጦ እቲ ናህና ቃልሲ ብመስዋእትነትና ስለ ዘምፀናዮ ብዙሕ ኣቓልቦ ከም ኤሪትራውያን ኣይንገብረሉን ኢና። እቲ ናይ ካልእ ናይ ወፃኢ ርክባት፣ እዚ ማለትሲ ቁሩብ ሓደ ካብቲ ድኻምና ከዓ ክንእመነሉ ክንክእል ኣለና ከም ኤሪትራውያን፣ ከም ሃገራውያን። ስለዚ እቲ ዘሎ ናይ ዓብደልቃድር ሜላታት እንታይ እዩ? እቲ ፓስፖርት ናይ ሶማል እዩ ሒዙ ዘሎ። ከም ኩሎም ብፆትና እውን ኣብዚ ዝነበሩ ዲፕሎማቲክ ገለመለታት ናይ ሶማል እዮም። ምሕዝነትና ፅኑዕ ስለ ዝነበረ፣ ግን ከም ሃገር ኣብ ዩናይትድ ኔሽን ነፍሲ ወከፍ ሃገር፣ 200 ሃገራት እየን ዘለዋ። ነፍሲ ወከፍ ሃገር ናይ ፖዚሽን ፔፐር ናታ ኣለዋ። ምስተን ካልኦት ሃገራት ድጋፍ ክትሓትት ኣለዋ። ዘሞር ዝበዝሐ ድጋፍ እንድሕር ረኺባ ኣብቲ ናይ ተሰማዕነት ናይቲ ታሽም ዋላ ፀቕጢ ይሃሉ በዚ ናይ ኮንሲልዮ ዲ ሲኩሬትሳ እቶም ዝዓበዩ ታሽሙ ዘለዎም እተን ናይ ዓበይቲ ሃገራት ዘለዎ ኣብቲ ናይ ኣሰምብሊ ግን ናታ ኣስተዋፅኦ ክትገብር ትኽእል እያ። ኣብዚ ከምዚ ግን ንስታዝ ሓምዳን ክሓቶ ዝደሊ ኣብቲ እዋን እቲ ሲ ቁሩብ ማለት ሓዳሽ ሃገር ስለ ዝኾነት ብዙሕ ስጋዕ ክንድዚ ድጋፋት ክረክብ ኣይክእልን እዩ። ግን ብናይ ወፃኢ ብናይ ዲፕሎማቲክ ናይ ወፃኢ ዘለና ቤት ፅሕፈት ርከብ ካብ ሽዑ ኣትሒዙ ነይርዎ ዶ ቁሩብ ድጋፋት ነይሩካ ዶ ዝብል ሕቶ ኣብቲ ናትካ ምንቅስቃሳት። እቲ ተቐባልነት ማለት ብፍላይ ከዓ እዚኦም ካብ ማእኸላይ ምብራቕ ዝመፁ ኣምባሳደርስ ዴሌጌሽን ይኹን ኤርትራዊ ክትብል ከለካ ብፍሽኽታ ማለት ብሰላም ፅቡቅ እዮም ዝቕበሉካ። ግና እቲ ጉዳይ ንስኻን ዑስማንን ሕጂ እቲ ተዓዘብትና ኣብዚ ተሽሙ ኣብቲ ገድሊ ስለ ዝዓበኹም ኣነ ንዓኻ ብንእስነትካ ፈልጠካ ዋላ ሽሑካ ተማሃራይ ኩን ኣብኡ ከም ፍዳኢ ኮንካ ውሽጢ ሃገር ትሰርሕ ዑስማን ከዓ ብንእስነቱ ከማኻ ብልክዕ ማለት እዚኦም ማለት ኣብቲ ገድሊ ዝተመልመሉ ዋላ ሕጂ ኣብ ዲያስፖራ ሰብ ዝፈልጠኩም የለን እንታይ ትገብሩ ነርኩም ኣነ ብቀረባ ስለ ዝፈልጦ ኣብ ገድሊ ስለ ዝነበርኩ እቲ ጉዳይ ሕጂ ሓገዝ ክትብል ከለካ ንሕና እቲ ሃገር 1991 ከምቲ ዝበልካዮ ብተወፋይነት ብመስዋእቲ እዚኣ ሃገር ናፃ ወፂኣ ግና እቲ ፕሮሰስ 2 ዓመት ክሳብ ማለት ኣብቲ ናይ ሬፈረንደም። ሬፈረንደም 93 ንበፅሕ እዚኦም 30 ዓመት ኮርተት ዝብሉ ዝነበሩ ኣብ ሜዳ እንደገና ማለት እዚ 2 ዓመት ብዘይ ደሞዝ ዝሰርሑ ነይሮም። ሕጂ እቲኣ ሃገር ክትምስረት ከላ ከምዚ ሕጂ ንስኻ ኣብዚ ናይ ዲፕሎማሲ ክንዛረብ እንተኮና ብዘይ ቃል ዓለም ዋላ ኣብ ግዜ ገድሊ ይዋስኡ ነይሮም ብፆትና ኣብ ኮንፈረንስስ ዋላ በዓል ጂሚ ካርተር ይኹን ኩሎም ይረኽቡ ነይሮም። ከም ተጋዳላ ክረክበካ ከሎ ከም ሃገር ኣይኮነን። እዚ ናይ ካልእ ኢሹ። ሕጂ ናይ ዲፕሎማሲ ሪኮግናይዝ እቲኣ ባንዴራ ናትካ ማለት ኣብ ኒውዮርክ ክትስቀል ከላ ዋላ ሕጂ ኣብ ካልእ እቲ 73 ኣጀማምራ ናትና ከመይ ነይሩ? ሕጂ ንሕና 93 ክንጅምር ከሎና ክንደይ ዓመት እቲ ኢንፍራስትራክተር ጥዋዕዋዕ ኢሉ ዝነበረ የለን፣ ሳንቲም የብለን ኣብቲ ኸዚና ኣብቲ ካሳ ናይ መንግስቲ የብላን። ሕጂ ብፆትና ክሳብ ንዕኡ ኣጃስት ዝገብርዎ እቲ ውሽጢ ደገ ዘይኮነስ ንብኡ ተገዲሶም እዚኦም ኩሎም ዋርሳይ ኣብ ገድሊ ዝነበሩ ደቆም ከዓ ነቲ ኢንፍራስትራክተር ፅርግያ ንክስርሑ ገዛውቲ ዓንዩ ዘሎ ቦንትታት ከዕርዩ እዚኣ ሕጂ ክንደይ በፂሓ ክሳብ 2007 ኣብኡ ቁሩብ ክንትንፍስ ምስ ጀመርና እቲ ቁጠባ ናትና ከዓ ክሳብ 7 ካብ ሚእቲ ምስ በፀ እቲ ተፃብኦታት ናይ ወያነ 2007 ጀሚሩ። 1997። 1997 ጀሚሩ። እዚኣ ሃገር ሕጂ ካብ 1993 ማለት ከም ሃገር ተመስሪታ ኣላ 4 ዓመት እኳ እዩ። ራህዋ ኢንፍራስትራክተር ብሰላም ክትሃንፅ ብዘይ ማለት የማን ፀጋም ከይኸድካ እቲ ጉዳይካ ድሕሪ 4 ዓመት እቲ ተፃብኦታት ክጅምር ከሎ ሕጂ ዲፕሎማሲ ክትብል ከለካ ንሕና ኩሉ ሻብቲ ዲፕሎማሲ ብዓይኒ መኸተ ኢና ንርኢ ህዝቢ። እዚ ሕጂ ብዙሓት ኣለዉ። እቲ ኣነ ኣብቲ ዩናይትድ ኔሽን ወረቃቅቲ ሕጂ ከም ወኪል ናይ መንግስቲ ኤርትራ ኣብ ቬና ምስ ተመደብኩ ዝረኣኽዎ ምስ ኣምባሳደር ዘመዴ ከይረሳዕና ከዓ ናይ ብሓቂ እቲ እዚኣ ሆርን ኦፍ ኣፍሪካ ዘተባብዐ ከዓ ኩሉ ከይቀየርካ በዚኣ ሒዝካያ ዘለካ ሽም ቀፅል ኢኻ ዝበለኒ ኣምባሳደር ዘመደ እዩ። ኣብቲ ፍሉይ ቤት ፅሕፈት መፅኡ ዳሕራይ ከዓ ፍሉይ ተስሪሕ ይበሃል ብዓረብ፣ ትግርኛ ፍቃድ ካብ ወፃኢ ጉዳይ ዘውፅአ ዘመደ እዩ። ልኑ ንስኻ እዚኣ ሆርና ኣብ ቦታ ኣላ ብኣ ቀፅል ኢኻ። ግና ኢሙኒቲ ከም ዲፕሎማት ሕጂ ንስኻ ኢሙኒቲ ክትረክብ ኣብ በርሊን ዘይኮነስ ውፅእ ዝበለ ከተማ ዶርትሙንድ ትበሃል ኢሙኒቲ ኣውፅኡላ ካብቲ እዚኣ ማለት ሪኮግናይዝ። ሕጂ ኣብዚ ዘለኽዎ ቦታ ታቤላ እዚኣ ሳላ ብፃይ ዘመደ እቲ ማለት ክምደብ ከለኹ ከዓ ቅድሚ ኩሉ ነገር ብዙሕ ብኣካል ኣይፈልጦን ነይረ። ንሱ እቲ ናተይ ኣክቲቪቲ ኣብቲ ግዜ መኸተ ይሰምዖ ነይሩ። ኣብዚ ምስ መፀ ብዘይ ቃል ወረቐተይ ኣረኪቡኒ፣ እዚኣ ባዘቦርቶ ናይ ዲፕሎማት መፂኣ ኣላ፣ ተመዲብካ ኣለኻ፣ ከም ናይ ኣማኻሪ፣ ናይ ፖለቲካ ኣማኻሪ ተመዲብካ ኣለኻ። ሕጂ ንስኻ ቦታኻ ቤት ፅሕፈትካ ካልእ ቦታ ስለ ዝኾነ ኣብዚ በርሊን ግና ኣኸባታት ክትመፅእ ኢኻ ምሳይ፣ እዚኣ መፍትሕ እያ ኢሉኒ። እቲ ኣነ ኣምባሳደር ገዛ ኣነ ይፈልጦን እዩ። በዓልቲ ቤቱ መፍትሕ ይብሉኒ። ኣብዚ ሆቴላት ገለ ትኸደሉ ቦታ የብልካ። እዚኣ ብፃይና ስለ ዝኾነ ኣብዚ ትጥቅስ። ኣብ ዶርትሙንድ ከዓ ቀፃሊ ተመላሊሱ ስራሕና ክርኢ ከተባብዕ ዝመፀና ዝነበረ ንሱ እዩ። ሕጂ እቲኣ ኣብቲ ሕቶ ክንምለስ፣ ኣነን ዘመደን ፋልማይ ግዜ ምስ ተመደብና ብሓባር ከድና ንኣውስትርያ። ኣብኣ ከዓ ኢሉና፣ ሓምዳን ንስኻ ኣብዚ ትሰርሕ ስለ ዝነበርካ እቲ ገዛ ዝያዳ ካባና ትፈልጦ ኢኻ። ማለት እዚ ሕጂ ተመክሮ ናይ ባክ ቱ 98 ኣብኣ ተመሊስና፣ ንስኻ ሕጂ ኣብዚኣ ቦታ ንዓይ ከም ተሓጋጋዚ ክትምዝገብ ኣለካ፣ ከም ዲፕሎማት፣ ከም ካልኣዩ ማለት ኣልተርኔት ሬፕሬዘንታቲቭ ይበሃል። ኣምባሳደር እንተመፂኡ ምስኡ ብሓባር ኮንካ ንሱ ቅድሚት ኮፍ ይብል፣ ንስኻ ድሕሪኡ። እሱ እንተዘየሎ ንዕኡ ወኪልካ ማለት ንሃገር ወኪልካ ትሰርሕ። እዚ ኩሉ እሱ ዳጋ ሕጂ እዚኦም ኩሎም ዓው ኢሎም ዝዛረቡ ዘለዉ እዚ ታሪክ ኣይፈልጥዎን ይፈልጥዎን። ዘመደ ማለት ኩሎ ሰት ኣብ ኣነ ሕጂ ኣብ ዩናይትድ ኔሽን ቅድሚ ኣስመራ ማለት ውሳኔ ከይወሰዱ ንሱ ወሲድዎ እቲ ውሳኔ። ከም ተሓጋጋዚ ናቱ ኣብኡ ኣቲና ወረቐትና ኣውፂና። ሕጂ እቲ ሆርን ኦፍ ኣፍሪካ ሕጂ ናብ ብፃይ ዑስማን ናባኻ ክምለስ እንተኮይነ እቲ ተመክሮ ዘይኮነስ እቲኣ ሓገዝ ትብላ ዘለኻ። ሕጂ ብዓረብ እንታይ ይብሉ? ኣልዕላቃት ይበሃል። እዚ ኮኔክሽን፣ ኮንታክት፣ ዕላቃት ርክብ፣ እወ፣ ርክብ። እቲ ርክባት ኣብዚ ዓመታት ካብ 1989 ክሳብ 2002 ክንዲ 20 ዓመት ይኸውን ኢለዮ። ሕጂ ኣነ እቲኦም ኩሎም ዝፈልጦም ኣብ ዩናይትድ ኔሽን ዘለዉ ዲፓርትመንትስ ሓለፍቲ ዘለዉ ከለ ሒዘ ኣላለዮ። እዚ ሓድሽ ኣምባሳደር እዩ፣ ኣነ ከዓ ምስኡ ተመዚዘልኩ እናበልካ እቲኦም ብፆትና ኩሎም ንዓይ ይፈልጡን እዮም ከም ጋዜጠኛ። ሕጂ ኢሎም ዋ ዲፕሎማት ኮንካ ዲኻ እሞ ፅቡቅ ካብኣ ትቕፅል። ሕጂ እዚ ዘሎካ ርክባት ተሽርፎ ኢኻ ብተግባር። ሓንቲ ዝገበርናዮ ሕጂ እዚኦም ብፆትና ቁሩብ ከምዚ ሕጂ ክንጀሃረሉ ገለ ዘይኮነስ ንዘመደ ኣብ ናይ ኦቤክ ትበሃል ኣላ ቤት ፅሕፈት ኣብ ኣውስትርያ ኣብ ኣኸባታት ናቶም ኣብኡ ስለ ዝተመስረተት ኣብኡ ከድና ምስ ዘመደ። ዶክተር ምርቀኒ ዝበሃል ወዲ ሱዳን እዩ። ንሱ ኣማኻሪ ናይቲ ኦቤክ ኣብ ኣውስትርያ ዘለካ እዩ። እስኪ ኢለዮ እዚኦም ኣነ ቀደም ከም ጋዜጠኛ ኣንብቦ ነይረ። ኤንድ ኦፍ ዘ ይር ኣብ ዓመት ገለ እቶት ገለ 10 ሚልዮን 20 ሚልዮን መክሰብ ዘለዎም እቲኣ ናይ ኦቤክ ነቲ ዴቨሎፕመንት ካንትሪ ይመቕልዎ እዮም። ፅርግያ ንክትሰርሕ ገለ ክትገብር ናይ ኤሌክትሪክ ክትገብር ገለ መለ እስኪ ንክዶ ዝወዲ እዚ ኣነ ቀደም ከም ጋዜጠኛ ሓግዙና ንኤርትርያ ክብል ኣይኽእል ንስኻ ኣምባሳደር ስለ ዝኾንካ ምሳኻ ከይደ ንክዶ ኢለ ኣብቲ ቤት ፅሕፈቱ ኮይኑ ምርቀኒ ዶክተር ምርቀኒ ከዓ ኢሉና ሓምዳን እወ እዚ ኣምባሳደርና ኣነ ከዓ ዋ ምስኦም ዲኻ ዘለኻ ሕጂ ተመዲብ እወ ተመዲበ ኣለኹ። እሞ ኢለ እዚ ግደፎ እዚ ዘረባ ዓርከይ ስለ ዝኾነ እዚ ገዘፋ ተመዲብካ ገለ ገዲፍካ ሕጂ ከመይ እንታይ ብምንታይ ክትሕግዘና ትኽእል እዚኣ ሃገር ትሪኣ ኣለኻ ኢለ ፀገማት ኣሎና ውግእ ናይ ወራር ኣሎ ገለ ኣሎ። ኣብቲኣ ሴክሬተሪ ናቱ ትሬጀር ኣብኣ ደው ኢሉ እስኪ ኮድ ናይ ኤሪትሪያ ሃቡኒ ኢሉ ፍቀዶ እዩ ንሱ። ብፍላይ ከዓ እቲ ፖዚሽን ናቱ ድሕሪቲ ዲሬክተር እዩ። ኣብቲኣ ኮምፒውተር ምስ ጠወቀ ኤሪትሪያ ኣካውንት ዋ ኣታ ሓምዳን እንታይ ሓገዝ የድልየኩም? ኣብዚ ሓንቲኣ ሚልዮን ኣላ ዶላር ጠጠው ኢላ ኣላ ሎን ተዋሂብኩም ነይሩ ነዚኣ ናይ ሕርጊጎ ናይ ኤሌክትሪክ ኤሌክትሪክ 16 ሚልዮን ተዋሂብኩም ነይሩ። ሕጂ 3 ዓመት እዚኣ ጠጠው ኢላ ኣላ እዚኣ ናትኩም እዮም። ኣነ ሕጂ ሓገዝ ዘይኮነስ ዝግቡእ ተፈራሪምኩም ስለ ዘለኹም ዝምለስ እኳ እዩ ትብሎ። እዚኣ ሚልዮን እስኪ ተቐበሉና ዳሕራይ ካሊእ ክንርኢ ኢና ኢሉ። ዘመደ ሕጂ ሰምዓና ይኸውን ኣብዚኣ ዋዕ ኢልዋታ እዚ ሲ ሰርፕራይዝ ከምዚ ዓይነት ዘይተሓሰበ እሞ ፅቡቕ ከመይ ጌርና እሞ ሕጂ ክነውፅኦ እዚ ገንዘብ ኢሉኒ። እቲ ዶክተር ምርቀኒ ኢሉ ድሕሪ እቲ ዲሬክተር ናታ እቲ ሼክ ንሱ እዩ ዝፍርሞ። ገይሹ ስለ ዘሎ ሕጂ ዕረፍቲ ድሕሪ 15 መዓልቲ ኣብዚ መፂኹም ሼክኩም ትርከቡ ኢሉኒ። እዚኣ ንእሽተ ርእቲ ሪሌሽንሽፕ። ሕጂ እዚ ወዲ እዚ እንተዘይፈልጦ ኣነ መን እዩ ኣብዚኣ ኮምፒውተር ኣትዩ ዝብለካ ዝገል። እዚ ከዓ ሕጂ ኣነ ብዛዕባኡ ብዝርዝር ክዛረብ ንምንታይ እዚኣ ሚልዮን ጠጠው ኢላ እዚ ካልእ ስቶሪ እዩ። ኣብዚታት ክንኣቱ ኣይንደሊና ሎሚ። እታ ሚልዮን ናትና ወፂኣ ካብቲ ሕሳብ ተዓጊታ ዝነበረ ዘመደ ከዓ ኣነ እንታይ ክብል ሕጂ እቲ ሰብኣይ እዚ ዓብ ሰብ እዩ። ፀብፃብ ፅሒፉ እዚኣ ሳላ ፃዕሪ ናይ ብፃይና ሓምዳን ገለመለ እዚኣ ገንዘብ ወፂኣ ኣላ ኣብኣ ከዓ ፕሬሲደንት ንዓዱ ይምፃእ ኢሉ። ኣብቲኣ ክትኽፈት ከላ ናይ ሕርጊጎ ኣብኣ ተሳቲፉ ማለት ሙሽ ኣነ ልዕሊ ሰብ ኣይኮንኩን። እቲ ሰብ ማለት እቲ ፃዕርታት እቲ ኮኔክሽን ዝኽብር ኣብኣ ኸድና ፀብፃበይ ከዓ ኣቅሪበሉ ንዘመድ። ሕጂ እዚኣ ናይ ሓገዝ ክንሓትት እንተኾንና ቀዳማይ ነገር ንሕና እቲኣ መዓልቲ ኣነን ዘመደን ዝኸድና በቲ ተበግሶ ናይ ዘመደ ከዓ ኣብቲ ናይ ትካል ናይ ዩናይትድ ኔሽን ኣብ ኣውስትራልያ ዘሎ 2002 ተመስሪትና። ኣብኡ ሽምና ኤርትራ ትበሃል ነይሩ። ኡኒዶ ትበሃል ናይዚኦም ናይ ትካላት ናይ ዩናይትድ ኔሽን ኣብ ኤርትራ ከይዶም ቤት ፅሕፈታት ይከፍቱ ነይሮም። እቲ ባይለተራል ብዘይ ወኪል ብዘይ ማለት ናትና ፃዕሪ ምስ መንግስቲ ኤርትራ ይካየድ ነይሩ። ካብ 1993 ሃገር ምስ ኮድና ኣበርክቶ ወኪል ከዓ ናይ ዩናይትድ ኔሽን ኣብኡ ስለ ዘሎ ብኡ ይካየድ ነይሩ። ግና እቲ ስራሕና ሕጂ ባይለተራል እቲ ሓገዝ ንኤርትራ ዝወሃብ እቲ ንዓና ዝግባአና ኣነ ዝፍርሞ ዝነበርኩ ትሪኦ ስሒት ኢልካ ትሪኦ ትኸውን። እዚ ምስ ኣምባሳደር ዘመደ ዝጀመረ ኣነ ኣይኮንኩን። ብናቱ ፃዕሪ ብናቱ ከዓ ተበግሶ ብናቱ ማለት ለይትን መዓልትን ከይደቀሰ ንዓይ ከዓ ኢሉና ሓምዳን ሕጂ ንሓድ ዋላ ኣብኡ ኮፍ እንተትብል ፎሎ ኣፕ ግበረና ዝበለ ዘመደ እዩ። ብዓቢኡ ከዓ ዳሕራይ እቲ ሬኮግናይዝ ካብ ሚኒስትሪ ወፃኢ ጉዳይ ወረቐት ወግዓዊ ወረቐት ከም ወኪል ንሱ ኣስመራ ምስ ተመለሰ መፅያትኒ እቲኣ ወረቐት። ግና ኣነ ሕጂ ኣነ ዝገበርኩ ኣነ እዚ ኩሉ ዝገብሮ ዝነበርኩ ክንርስዕ የብልና ማለት ሓደ ኣበርክቶ ዝገበረ ሰብ ክትዝክሮ ኣለካ። በዚኣ ሕጂ ሓገዝ ዝተዋሃባና የለን። ንሕና ከዓ ናትና ፖለቲካ ኣለና ማለት ከም ሓደ ገንዘብ ክበካ ዳሕራይ እዚኣ ተግብር፣ እዚኣ ግበር፣ እዚኣ ግበር፣ እዚኣ ኣይንቅም። ግና እቲ ዝግባአና ከም ሃገር ከምቲ ናይ ማሕበራት ኣሎ፣ ናይ ኣፍሪካ ዲፓርትመንት ኣሎ፣ ናይ ኩሉ ምስኦም ንሰርሕ ኢና። ብዙሕ ኣበርክቶ ጌርና፣ እዚ ከዓ ብዝርዝር ሎሚ ኣይንዛረበሉን። ሕራይ። ሓንቲ ዶ ከተፍቅዱለይ? ሕራይ፣ ሕራይ፣ ሕራይ። ሕራይ፣ ነባኻ። እወ፣ መወሰኽታ እታ ምስክርነት ዝሃብካያ ኡስታዝ ሓምዳን ብዛዕባ ኣምባሳደር ዘመደ ኣብ ጀርመን ከሎ ብ2005 ኣብ ዓዲ ጥልያን እዩ ተቐይሩ። ኣነ ንባዕለይ ኣብቲ እዋን እቲ ምስ ሽዱሽተ ብጾተይ ኣምባሳደር ጴጥሮስ ዕድሚኡ ዝነበረ ኮሚቲ ተፈጢር ኮይኑ እዚ ኦቤሊስኮ ናይ ኣክሱም ሃገር ጥልያን ንኢትዮጵያ ክትመልሰላ ከሎ በዓል መለስ ዜናዊ መፂኦም ኣብዚ ብሲቪክ ሶሳይቲ ጎስጓሳት ክግበር ተባሂሉ ምስ ኮሚቴ ምስ ተፈጥረ ኣብኣ እውን ነይረ። ብድሕሪኡ ዘመደ መፂኡ፣ ምስ ዘመደ እውን እቲ ኣበርክቶ ሽዑ ዝተገብረ ብሲቪክ ሶሳይቲ ጴጥሮስ ኣመሓላሊፍዎ ስለ ዝፀንሐ በሉ ከይድናዮ ዘድሊ እንተኮይኑ ከም ኣብ ዲያስፖራ ዘለና ክንተሓባበረካ ኢልናዮ። ኣብ ዓዲ ጥልያን እታ ናይ ሚድያ ዘተባብዐን ዝፈጠረን እውን ኣምባሳደር ዘመደ ምዃኑ ውስኸላ ደሊ። ከምኡ እውን ናይ ኩለን ማሕበረሰባት ኣብ ዝተፈላለየ ሬጅዮን ናይ ዓዲ ጥልያን ዘለዋ ኮሚቲ ኮይነን ክቆማ ፈቒዱ ንዓና እውን እቲ ውክልና ልክዕ ከም ዲፕሎማቲክ ይህበና ከም ዝነበረ ክውስኸላ ደሊ። ስለዚ ንበዓል ሞያ ሲ ወይ ግበረሉ ወይ ሞጉሰሉ እንዲ ዝበሃል። ስለዚ እታ ዝበልካያ ሲ እውን ብድሕሪ ሕጂ ክሰምዓ ተስፋ ንገብር። ኣምባሳደር ዘመደ ኣስተዋፅኦ ዝገበሮ ኣብ ጀርመን ባዕልኻ ኡስታዝ ሓምዳን መስኪርካሉ ኣለኻ። እዛ ናይ ዓዲ ጥልያን ከዓ ብተወሳኺ እውን እቲ ናቱ ኣበርክቶ ልዑል ከም ነበረ እውን ክምስክረሉ ኢለ ሕቶ ኣይኮነትን፣ ተወሳኺ ነቲ ዘረባ ናይ ኡስታዝ ሓምዳን። Thank you, thank you. ከምታ ዝበልኩማ ሲ እቲ ማንም ኤርትራዊ ናይ ቦሎኛ ዝከታተል ዝነበረ ኣብታ ናይ መወዳእታ ናይ ቦሎኛ ኣብ 1991 ከዓኒ ነቶም ዓበይቲ መራሕቲ ሰራዊት ህዝባዊ ግንባር ደላለየ እቲ ኣብ ናይ 91 መፂኦም ከለዉ እዚኦም እዮም፣ እዚኦም እዮም ኢሉ ሓደ ብሓደ ኣስማቶም እንዳጠቐሰ ዝኣተወ ከዓኒ ናይ ኣምባሳደር ዘመደ ኢሳያስ ዘይርሳዕ እዩ። ሕጂ ኣነ ንዓብዱልቃድር ክሓቶ ዝደሊ ዘለኹ ኣብ ካሊእ ኢሳያስና ከይኣተና፣ እዚ ኩሉ ተመክሮታት ምስ ቀሰምካ፣ ሓደ ናይ ጋዜጠኝነት፣ ሓደ ከምታ ዝበልካያ ቅድሚ ናብዚ ኤጀንሲ ምምስራት እውን እቲ ትፀሓሓፎ ዝነበርካ ምስ ጋዜጣታት ናትካ ናይ ጋዜጠኝነት ተሽሙ ነይሩካ እዩ። ዳሕራይ ዘይርሳዕ ከዓ እንተሎ ሰውቲ ኤረትርያ፣ ድምፂ ኤርትራ ትበሃል ጋዜጣ ካብዘን ዓበይቲ ጋዜጣታት በዓል ሸርቅ ኣልኣውሰጥ ገለመለ ዝበሃላ ዘይትንእስ፣ 12 ድዩ 14 ወይ ዝያዳ ከማን ገፃት ዝነበራ። ሕጂ ንሕና ብተመክሮ ርኢናዮ ስሚዕናዮ ኣይንፈልጥን ኢና፣ ግን በቲ ኣብ ቴሌቪዥን ኣብ ገለመለ ክትከታተል ከለኻ ሲ ንሓደ ጋዜጣ 10 ወይ 20 ጋዜጠኛታት ካብኡ ሓሊፉ ከዓኒ ቺፍ ኤዲተር ገለመለ ገለ ተባሂሉ ሲ ክሳብ እታ ጋዜጣ ትወፅእ ብዙሓት ሰባት እዮም ዝዋስኡላ። ሰውቲ ኤረትርያ ዓብዱልቃድር ሓምዳን ግን ወርሒ ወርሒ ንበይኑ ኮይኑ ክሰርሓላ ፀኒሑ፣ ዳሕራይ እውን ምእንታን ዝያዳ ክትሰፍሕ ብትግርኛን ብዓረብን ከም ዝነበረ ሓደ ዘይርሳዕ ዓብዪ ስራሕ ስለ ዝነበረ፣ ምናልባት ብፃይ ዓብዱልቃድር ብዛዕባኣ ክተዕልለና ደስ ምበለና። ራይት። የቐንየለይ ብፃይ ዑስማን። ቀዳማይ ነገር እቲ ስራሕ ኩሉ ክትሪኦ ከለኻ ንሕና ጀነሬሽን ናትና ከዓ ኣብቲ ናይ ፕሪንት ሜድያ ዝዓበና ኢና ኩሉና። ዋላ ፅሒፍካ ሕጂ እቲ ግዜ ቮይስ ኦፍ ኤሪትሪያ ክትወፅእ ከላ ቀዳማይ ነገር ብክልተ መልክዕ እቲኣ መዓልቲ እቲኣ እተመስረተትላ ማለት 1996 ነይሩ። ድሕሪ ናፅነት ብዙሕ ማለት ርእይቶታት ኣብ ዲያስፖራ ዘሎና ሕጂ ይቐርብ። ንዑ ክትሪኦ ከለኻ ነቐፈታ ዝበሃል ሽዑ ማለት ንሕና ኣብ ስራሕ ጉዳይ ናይ ምህናፅ ሃገር ኣብቲ ፀገማት ዝጋነፈና ዝነበረ ካብ ግዳም ካብ ፀላእትና ገለ ኣለዉ ከዓ እቲ ናፅነት ናይ ኤርትራ ደስ ዘይበሎም ካብ ኣሜሪካ ጀሚርካ ዋላ እዚ ኤውሮጳ ዝብሉ ከም ሃገር ሲ እዚኣ ሃገር ሲ ክትቀውም ርእሳ ከኢላ ክትነብር ዘይደልዩ ብዙሓት ነይሮም። ኣብዚ ግዜ እዚ ሕጂ ንሕና እዚኣ ቁሩብ ብፃይ ዑስማን ላይት ናትካ ቁሩብ ተሽሙ ኮይኑ ኣሎ። እወ፣ እወ፣ እሳ እኮ እየ ዝፍትን ዘለኹ ኣነ። ናይ ፀሓይ እዩ። ሕጂ ኣብቲ ግዜ እቲ ንሕና ዳርጋ እቲ ተዓዊትና ኢና። ኤረትርያ ከዓ ቅሳነት ረኺባ። ገለ ነይሩ ሕጂ ኣነ ሕጂ ዘስተብሃልኩሉ፣ ሶሪ፣ እዚኣ ሲ ኣብዚ ፕሮግራም ናትና ከእትዋ ኣይደለኹን ነይረ፣ ግና የግድን ገለ ኣምባሳደራት ነይሮም ኣብ ኣዲስ ኣበባ ዝተመዘዙ፣ ኣብ ገለ ዝተመዘዙ። ኣነ ሕጂ ከም ጋዜጠኛ ኩሉ ሻብ ወይ ባዕልኻ ረኺብካ ወይ ከዓ ሰብ ይሰደልካ፣ ራእዩ እንታይ ይበሃል ኣሎ። ሕጂ እቲ ኣጠባብ ሓደ ከብኦም እዚ ዩናይትድ ኔሽን ኣምባሳደርና ዝነበረ መን ኢኻ ትብሎ? መንቀርዮስ። መንቀርዮስ። መንቀርዮስ እዩ። እሱ ኣምባሳደር፣ እወ፣ ኣምባሳደር ሃይለ መንቀርዮስ። ሃይለ መንቀርዮስ ኣምባሳደር ከሎ እቲ ስቴትመንት ነቲኦም ዜና ናይ ኣብቲ ግዜ ወያነ ዝህቦ ዝነበረ፣ ኣነ ከዓ እዚኣ ቮይስ ኦፍ ኤረትሪያ ብፅሑፈኒ፣ እዚ ኤረትሪያ ዝውክል ሰብ ድዩ? ከምዚ ሕጂ ኣነ ኣባል ናይ መንግስቲ ኣይኮንኩን ከም ጋዜጠኛ። እዚ ሲ ኣብ ምንታይ ከምርሓና እዩ? እዚ ዘረባታት ንሱ ዝፅሕፎ ዘሎ፣ እዚ ምስቲ ፖለቲክ ኣነ ዝፈልጣ ህዝባዊ ግንባር፣ ኣነ ዝፈልጣ ህዝባዊ ሓይልታት ዝኸይድ ኣይኮነን። ሕጂ እዚኣ ክትፅሕፍ ከለካ ንስኻ ቁሩብ ፀቕጢ ይገብረሉ። ካልእ ካ ወያነ ሃገርና ናፃ ወፂኣ ኣላ። እንታይ ኣለዎም ሕጂ? ገለ ልዕሊ ምኞት ዝኾኑ ገዛውትና ሒዞም ኩሉ እቲ ንብረት ናይ ህዝቢ ኤርትራ ንሶም ክውንንዎ የብሎምን ዝብል። እዚ ክትፅሕፍ ከለካ፣ ዋ፣ እዚ ተቃውሞ ይብሉካ። ዑስማን ይሰምዕ እዩ፣ ሓምዳን ዓቢ ተቃውሞ። እዚ ኮነ መንግስቲ ኤርትራ ትሰምዖ ነይራ፣ ትርእዮ ነይራ። ዋላ ሓንቲ ካብቲኣ መዓልቲ እተመስረተትላ እዚኣ ቮይስ ኦፍ ኤርትራ ቅዳሕ ናታ በስመ ኣሎ፣ ኣብቲ ኣርሻይፍ ኣሎ። ኣነ ሕጂ እንታይ መስለካ፣ እዚኦም ሲ ሕንፍሽፍሽ ከእትውልና እዮም። ወያነ ሲ ኣሚንካ ሲ ምሶም ፅቡቅ ተሓባቢሮምና ኣብቲ ግዜ ገድሊ ኣምሂርናዮም፣ ኣሐይልናዮም፣ ተፀላኢና ሓደ ስለ ዝነበረ። ግና እዚ ምስ ተወድአ ኣብቲ ሕብረተሰብ ከኣትዮም ኣብቲ ናቶም ስትራተጂ ክዝርግሑ፣ እቲ ዓባይ ትግራይ ሕልሚ ዝነበረት ሰብ ክፀልዉ፣ እዚኣ እኳ እያ ነቲ ኣብ ቮይስ ኦፍ ኤርትራ ቀንዲ ዕላማ ኣብ ዑስማን እዚኣ ነይራ። ካልእ ከዓ ኣብ ግዜ ወራር ምስ ጀመረ ኣነ እኳ ኣዋጅ ኣውፅእ። እዚ ሕጂ ኣነ ነቐፈታ ዝገብሮ ዝነበርኩ ናይ ውሽጣዊ ጉዳይ ይፅንሓልና። ሕጂ ኢለ እቲ ጉዳይ ንሕና ሕጂ ሓደ ሰፍ ዋሕድ ሓንቲ መስርዕ ተሰሪዕና ነዚኣ ሃገርና ክንከላኸል። ኣነ ሕጂ እንታይ ኢሎም ካብ መዓረዳ ሲ ንመንግስቲ ተገልብጥ፣ እቲ እኳ እዚ ዘግልፀኒ ዘሎ እቲ ሰብ ማለት ክርዳእ ኣይኽእልን እዩ። ንስኻ ወያነ ከተጥቅዕ ከለኻ ከም ፀላኢ ገይሮም ዝርእዩና ዝነበሩ ብዙሓት ኣለዉ ብፆትና፣ ዋላ ኣምባሳደራት። እዚ ሕጂ መን ኮይኑ ድዩ እቲ ፖለቲክ ናይ ህዝባዊ ግንባር ነቐፈታ ክገብር ገለ ይብል። ግና ኣነ ዝፅሕፎ ዝነበርኩ ክሳብ ሕጂ ኣብ ኣስመራ ከዓ ዘቲና ኣሎ። ክሳብ ሕጂ እቶም ብፆትና ከዓ ኣነ ዝፅሕፎ ዝነበርኩ መርሚሮም ሪኦም ኣነ ብሓቂ ከም ዘለኹ ከም ኤርትራዊ ማለት ሕጂ ኣነ ካብኦም ሒሸ ዘይኮነስ ይፈልጥዎ እዮም፣ ካባይ ንላዕሊ ይፈልጥዎ እዮም። እዚ ቮይስ ኦፍ ኤርትራ ዓብዪ ሽግራት ኣብ ነምበር 1፣ ነምበር 2፣ ነምበር 3 ተባሂላ ጠጠው ምስ በልና እቲ ጉዳይ ሃገር መኸተ ማለት ኣብቲ ናይ መኸተ ተሰሪዓ ኣብቲ ኩሉ ኣብ ኦሮባ ዘውር ነይረ ኣብ ገለ ዘይነ ነቲኦም ህዝብና ክነተባብዕ ዓብዪ ከዓ ተራ ነይርዋ። እቲኦም መርገፆም ዝቀየሩ ዝሰሓቱ ገለ ከባቢ 30,000 መፀዋዕታ ገይራ እዚኣ ቮይስ ኦፍ ኤርትራ ኣብቲ ግዜ ወራር ኢለዮም። እቲ ካልእ ሓሳብ ተቃውሞ ክትኸውን ተቃዋማይ ክትኸውን ትኻ ካልእ ርእይቶ ክህልወካ ትኽእል ኢኻ። ግና ሎሚ እዚ ኣፅኒሕና ብሓደ ሓደ ኣብዚኣ ሃገር ክንድግፍ ኣለና ምስ በልኩ 3,000 ሪስፖንድ ገይሮም። ኣምባሳደር ጀብራ ሓላፊ ናይ ህግደፍ ናይዚኦም ቤት ፅሕፈታት ህግደፍ ነይሩ ኣረኪበዮ። እዚኦም ኩሎም ብፊርማታት ሓደ ካብኦም ስዉእ መሓመድ ዑስማን ሳይቕ፣ ዑስማን ትፈልጦ ኢኻ። ንሕናሲ መዓርዚን ነርና፣ እዚ ፖለቲካ ንድግፎን፣ ግና ሕጂ ከምቲኣ ዝበልክዎ ምስ ሃገረይ ዝበሉ ኣሽሓት ኣለዉ። እዚ ኣበርክቶ ናይ ቮይስ ኦፍ ኤርትራ ዝነበረ፣ ዳሕራይ ከዓ ግዜኣ ምስ ኣኸለ ሕጂ ንእሽተ ጆክ ክንእትወላ። ሓንቲ መዘከርታ ዘይትርሳዕ ቃል ኣላ። ምናልባት ንስኻ በሃሊኣ ስለ ዝኾንካ ኣይ ክትጋንና ኣይትደልን ትኸውን እምበር፣ እቲ ኣነ ዘይርስዖ ከም ዑስማን፣ እቲ ወራር ወያነ ምስ ተጀመረ፣ ኩላህና ክሳብ ሕጂ ንከታተሎን ንፈልጦን ሰበብ እዩ እምበር፣ ባድመ ኣይኮነን እቲ ጸገም። እቲ ጸገም ካሊእ እዩ፣ እቲ ዕላማ ካሊእ እዩ ነይሩ። ሕጂ እታ ቃል ኣብ እዚኣ ድምፂ ኤርትራ ዝበልካያ ወይ ከይድካ ከለኻ ከማን ኣብቲ ወራራት፣ እዚ ውግእ እዚ ብቋንቋ ዓረብሲ፣ هذه ليست حرب حدود إنما هي حرب الوجود። እዚኣ ናይ ዶብ ግርጭት ኣይኮነትን፣ ናይ ህላወ ውግእ ኲናት እዩ እዚ ትገብሮ ዘላ ወያነ ወይ ኢትዮጵያ ኢልካ ዝጸሓፍካያ ቃል ክሳብ ሕጂ ኣይርስዓን እየ። ኣነ ከም ዑስማን ንኽብል ጥራሕ ደልየ እየ። ሽክራን። ማለትሲ ናይ ህላወ ጸገም፣ ናይ ህላወ ኤርትራ ኲናት ስለ ከም ዝነበረ ከዓኒ መዓልታዊ እንዳበርሀ ይኸይድ ኣሎ። ናይ ዶብ፣ ናይ ንእሽተይ ገጠር ባድመ ትበሃል ገለ መለ ከም ዘይኮነ ተመስኪሩ እዩ ብተግባር ንኽብል ጥራሕ ይደሊ። Thank you። ቀኒለ ብጻይ ዑስማን፣ ንሱ እንታይ መስለካ፣ እቲ ኩሉ ንገብሮ ዝነበርና ኣነ ንስኻን ብጻይ ደረስ ካልኦት ከዓ ኣሽሓት ኣለዉ ከማና፣ ከማና ድምፆም ዘይተሰምዐ ብዙሓት ኣለዉ። ግና ኣብቲ ኣኸባታት ትሰምዖ ኢኻ፣ እቲ ናቶም ካብኡ ዝሓየለ ይምድሩ ነይሮም። ግና እቲ ዋጋ ኣለዎ። ንስኻ ሕጂ ገሊኦም ብዙሓት ኣለዉ ብጾትና፣ ሕጂ ደኣ እምበር ጽቡቕ ኣሎና። ከም ተቃዋማይ ይቆፅሩካ ነይሮም። ንምንታይ ሓንትላ እቲኣ ቮይስ ኦፍ ኤሪትሪያ ሕጂ ካብ ጠቀስካያ እቲኣ ሕቶ ፈርስት ታይም 1997 እቲ ሓይልታት ናይ ወያነ ኣብ ቡሪ ከይኣተወ ከሎ እቲኣ ብኣንቲ እያ ተጀሚራ። እቲኣ ናይ ዶብ ዳሕራይ መፅያ። እዚ ምስጢር እዚ ኣነ ኣብ ሱዳን ከለኹ ዑደት ገይረ ከለኹ እቲኣ ካብቲኦም ሱዳናውያን ኣቦና ስዉእ ዑመር ቡርጅ ብሓንሳብ ነርና ዑደት ንገብር ነርና። ድራር ምስ ዓደሙና ኣብኡ እዚኣ መፅያ። እዚኦም ተቃወምቲ ኣብዚ ዘለዉ ኣብ ሱዳን ክሰርሑ ኣይኽእሉ፣ ንሕና ከዓ ፀገማት ምስ ኤርትርያ ክንፈጥር ኣይንኽእል ኢና። ሕጂ ዕድል ተፈጢሩ ኣሎ። ኢትዮጵያ ከይዶም እዚኦም ተቃወምቲ ምስኦም ከበርክቱ ይኽእሉ እዮም። ነዚ ስርዓት ከዓ ብቀሊል ክእለ ይኽእሉ፣ ንሕና ከዓ መገንኹም ኣለና። ኣብዚ ግና ኣይንኽእልን ኢና። ዑመር ቡርጅ መስኪና ቁሩብ ኣላህ የንዓልኩም ብዓረብ ኢሉ። ሕጂ ድማ ኣነ ኣብዚ ዕድመ እዚ ኣንፃር ሃገረይ ክሰርሕ ዶ ትብሉ ኣለኹም ገለ ኢሉ። ጀነራላት ነይሮም፣ ካብ ፕሬሲደንት ኦፊስ ናይ ዑመር ኣልበሺር ነይሮም ኣብቲ ኣኸባ ድራር ዓዲሞምና ብሃንደበታዊ። ዓብድርሕማን ንክሮማ ትፈልጦ ኢኻ፣ ንሱ እካ እዩ እቲኣ ዕድመ ምፅኡልና ከይድና። ኣነ ኣቦ ዑመር ኢለ ንስማዓዮም እባ ምስ ተወድኡ ዳሕራይ ትምልሰሎም። ኣነ ክሰምዕ ደሊ ከም ጋዜጠኛ ኩሉ ምስ ሰማዕኹ እቲኣ ምስጢር እቲኣ ሓንቲ ዝሰማዕኽዋ ሕጂ ንሶም ኢትዮጵያ ክኸዱ ከለዉ ኣብ ውሽጢ ከዓ ዝተሓባበሮም ብዙሓት ኣለዉ። ዋዕ እዚኣ ውሽጢ ንሕና ኣነ ንስኻን ኩልና ንፈልጣ ኣሎ እቲ ከምኡ ኣንፃር ሃገሩ ሕጂ ኣብ ውሽጥና ኣብቲ ሓይልታት ኣብቲ ስርዓት ኣለዉ ዝተሓባበሩ። ካልኣይቲ ከዓ ንሕና ሕጂ ሱዳን ምስጢር ክሕዙ ኣይኽእሉን ኢሎምና። ንስኻ ጋዜጠኛ ስለ ዝኾንካ ንሕና ቻናል ከፊትና ኣለና። ሕጂ እቲ ኣካየዲ ስራሕ ናይ ኤምባሲ ናይ ኢትዮጵያ ኣብዚ ከርቱም ዘሎ ሓለፍቲ ከዓ ሽማት ጠቂሶም ሕጂ ተሰዊኦም ገሊኦም መንግስቲ ሰማይ ሽማቶም ኣነ ኩሉ ሻብ ንምንታይ ሽማት ዘይትጠቅስ ይብሉ። እዚኣ ኣይጠቅሳን እየ። ኣከለን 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 ከይዶም ተራኪቦም ሕጂ ከዓ ንኢትዮጵያ ክኸዱ ዕድመ ካብ መለስ ዜናዊ መፂዎም ኣሎ። ምስኦም እንተትኸይድ ንስኻ ሕጂ ማለት እዚ ሕጂ ንሶም ዝገብሮ ጋዜጣ የብሉን። እዚኣ ድምፂ ኤርትርያ እዚ ድምፂ ናይ ኤርትራውያን ስለ ኣብዚ ሱዳን ኣላ ኣብ ኩሉ ኣላ። ሕጂ ንዓይ ምስኦም ተሰቒልካ ንመለስ ዜናዊ ክትረክብ ኣነ ደም እዚኣ ሲ ኣየትዋን። ዳሕራይ ሴሚናር ነካይድና፣ ኣብቲ ሴሚናር ከዓ እዋጅ ኣውፅኦም ኢሎም እዚኣ ህዝባዊ ግንባር ምንቅስቃሳት ትገብረላ ውግእ ኣንፃር ኢትዮጵያ ንዓና ከይጀመረ ከሎ እቲ ውግእ ፈርም ኢሎምና ኣይፈርም ብፀጥታ ኣውፅኦም ካብ ሱዳን። ሕጂ ኣነ ኣብኣ ምስ ወፃኹ እዚኣ ዑስማን ሪዋ ይኸውን ኣብዚኣ BBC እዚ ብፃይና ሃሽም ዓሊ በንዲ ሓደ ካብቲኦም ሓገዝቲ ናይ ሆርን ኦፍ ኣፍሪካ ዝነበረ ኢለዮ። ኣነ ሕጂ ትሕግዘኒ እንተኾንካ ንእሽተይ ሓበሬታ ኣላ ሕማቕ ንዓና ሲ ንኤርትራውያን ሲ ኣገዳሲት እያ። እንታይ ኢሉኒ ንሱን ናይ ቮይስ ኦፍ ኣሜሪካ ናይ ዶቸ ቬለ ከዓ ሓደ ዓምር ኣልበያት ሰለስቲኦም ተኣኪብና። እንታይ ኢሎም ኣነ ኢሎም ሕጂ ምስጢር ኣላ ገለ ምንቅስቃስ ይካየድ ኣሎ ንኤርትርያ ክወሩ ተሓባበርቲ ከዓ ኣብ ውሽጢ ኤርትርያ ኣለዉ። ሕጂ ንግሆ ሰዓት 9 ምስ BBC ብዓረብ ገይረ ድሕሪ ምሳሕ ከዓ ሰዓት 1 ምስ ዶቸ ቬለ ገይረ ናይ ምሸት ቮይስ ኦፍ ኣሜሪካ ኢሉኒ ንሕና ለይቲ ኢና ንፍኒ 3 እዚኣ ኣብ ኣስመራ ሰሚዖማ በዓል ስዉእ ዓሊ ሰይድ ኣልኣሚን መሓመድ ሰይድ ባዕሉ ፕሬሲደንት ከዓ ሰሚዖማ እዚኣ እዚ ጃሱስ ኢሉካ ኣብ ቬና ተመሲሑ ኣብ ሎንዶን ተደሪሩ ኣብዚ ሃገራት ዝዘውር ኣለኹ መሲልዎ ሳብ ሓንቲ ቦታ እካ እዚ ኣዋጅ ምስ መፀ ካብኣ ከዓ ቮይስ ኦፍ ኤሪትሪያ እዚ ጉዳይ ዳሕራይ ከዓ G15 ካብኡ ዝተወለደ G13 ኣነ ሕጂ እዚ ስለ ዝፀሓፍኩ እቲኦም ፀላእትኻ ወያነ ብዓቢኡ ክኮንኑኻ ግዜ ግና እቲ ኣብ ውሽጥና ዘሎ ገሊኦም ሕጂ ብጀርመን ጎሳይ ታንክ እግዚኣብሔር ይመስገን ስራሖም ራሕሪሖም ከይዶም ገዲፎምና ሓደ ክልተ ገለ ኣለዉ። እዚኣ እኳ ሕጂ ቁሩብ ሕማም ትፈጥር ዘላ ፀገማት ትፈጥረለ ዘ ካብ ቮይስ ኤሪትሪያ ጀሚረ በብሓደ ከዓ ገሊኦም ይእሰር ገሊኦም ይሃድም ገሊኦም ከዓ ኣለዉ። ሕጂ እዚ እኳ እቲ ጆርናሊስት ክትኸውን ንረብሓኻ ንስልጣን ንገንዘብ ትሰርሕ እንተኾንካ እዚ ኣነ ዝዛረቦ ዘለኹ ዋላ ንስኹም ክንዛረብ ኣይንኽእል ኢና። እዚኣ ሃገር ኩልኹም ትፈልጥዎ ኢኹም። እዚ ዑስማን እዚ ትሪኦ ዘለኻ ዕድሚኡ 13 ዓመት ከሎ ሪስክ ገይሩ ኣፋውስ ከምፃና ካብ ምስ ዝብሉ ገንዘብ ከዓ ካብ ግዳም ዝመፅእ ዝነበረ ከረክበና ለይቲ ለይቲ ንኣቱ ነርና ኣብቲ ከባቢኦም ኣብ ሕርጊጎ ንስኻ ከዓ ዝገበርካ ይፈልጦ እዩ። ከም ፍዳኢ ምኾንካ ትሰርሖ ዝነበርካ ፈልጦ እዩ። ሕጂ እዚኣ ሃገር ሲ ብዚ ኩሉ መስዋእቲ ሙሉእ ዕድሚኡ ሰብ ኣብዚ ጉዳይ ናይ ኤርትራ ዝሓለፈ ካብ ሓደ ክልተ ክፈርሕ እንተኮይኑ ማለት እዚ ኩሉ ድምሰስ ኣሎ ማለት እዩ። ስለዚ እዚኣ ይቕረታ ግበረለይ፣ ቮይስ ኦፍ ኤርትራ ብዙሕ ተፃባእቲ ነይሮማ፣ ብዙሕ ማለት ፀለመ ዝገብሩ ነይሮማ። ንዓይ ከዓ ሓደ ካብኦም ሕጂ ዋላ ብሽም ክገልፆ ኣብ ሎንዶን ቶቲል መፂኡ ከሎ ብፆትና ከዓ ኣብኡ ንትምህርቲ መፂኦም ነይሮም። ብፃይ ዓሊ ሰይድ ዓብደላ፣ ኣልኣሚን መሓመድ ስዒድ፣ ዩሱፍ ሳያ፣ ኩሎም እዚኦም ካብ ሎንዶን ንሕና ኣብቲ ትሸየጥ ነይራ ኣብ ሎንዶን ኣብቲ ሸርቅ ኣልኣውሰጥ ክትገዚ ንዓ ክትገዝኣ ትኽእል ኢኻ። ኣብኣ ምስ ረኣያ ርኢኹም ዶ እንታይ ይገብር ኣሎ እዚ ወዲ ባፅዕ ሓውኩም ገለ ኢልዎም። ስዉእ ዓሊ ሰይድ ከዓ ነጊሩና፣ ኣነ ንራኸብ ነርና፣ ንሕና ፀገም የብልና ኢልዎ። እዚ ፀብፃብካ ኣብ ኣስመራ ዘይትቕርቡ ሕጂ እንታይ ማለት ንሱ ሕጂ ክትኽልክሎ ኣይትኽእልን ኢኻ። ርእይቶ ይገልፅ ኣሎ፣ እንታይ ይፅሕፍ ኣሎ ንዑ ይምልክቶ፣ ንዓና ይምልክተናን ኢሎም። ሕጂ እዚኦም እንታይ መስለካ ንዓኻሲ ብዝኾነ ኮይኑ ማለት ከም ተቃዋማይ ክገብሩኻ ፀልዑ። ሕጂ ሓንቲ ንእሽተ ጀሚረያ ነይረ ቁሩብካ እዚ ተዓዘብትና ከይከብዶም እቲ ዘረባታት ንዛረቦ ዘሎና። እዚኣ ቮይስ ኦፍ ኤሪትሪያ ጠጠው ኣቢልናያ። ጠጠው ዘይኮነስ ካብ ፕሪንት ሜድያ ኣብ ኢንተርኔት፣ እዚኣ እኳ ጉዳይ ናይ ኢንተርኔት ፀገማት ብዙሕ ፈጢራ ኣብኣ ኣትያ። ሕጂ እቲኦም ስድራና ብዕድመ ከማይ ከማኹም ዝደፍኡ እዚ ኢንተርኔት ኣይንፈልጦን ነርና። ዋላ ንዓይ ከማን ሕታ እዚ ኢንተርኔት ንዓይ ኩሉ ፋክስ ኢኻ፣ ቴሌክስ፣ እዚ ንሕና ጀነሬሽን ናትና በዚ እዩ። እዚ ምስ መፀ ምስ ደቅኻ ኢኻ ሕጂ ትላዘብ። እስኪ ንዓ ያስር ወደይ ክፈተለይ ኣርእየኒ እናበልካ ኣብኡታት ቀስ ብቀስ ትለብ። ሓንቲ ከም ጆክ ሕጂ ኩሉ ሻብ የቕርባ። ኣብ ሚዩኒክ ገይሸ ከለኹ ሓደ ካብቲኦም ኣብ ህዝባዊ ግንባር ዝዓበየ ዝተመልመለ ዕድኡ 7 ዓመት ከሎ ኣብኡ ዝዓበየ እኳ እዩ። ሕጂ ኣብ ሚዩኒክ ኣሎ። እሱ ከዓ ትግርኛ ዝያዳ ካብ ዓረብ ብትግርኛ እዩ ዘንብብ። ወርሒ ወርሒ ይኸይድ ንዓ ክገዛ ምስ መፀ ቧዕ ኢሉኒ ሓምዳን ያኺ እዚኣ ናትካ ክልተ ወርሒ ጌርና ይረኸብና እዚኣ ቮይስ ኦፍ ኤሪትሪያ እንታይ ፀገማ ገለ ኢሉኒ። ዋ ኣይተሓበርካን ዲኻ? እቲ ማሕበረኮም ነጊርና ምንድና እንታይ ሓበር? ኣብ ኢንተርኔት እንድያ ኣትያ ዘላ ሕጂ ኢንተርኔት ገለ ቮይስ ኦፍ ኤሪትሪያ ቡም ዶት ኮም እንተሂብካ ትኣቱ። ኣይ ኢሉኒ። ኣነ ሚዩኒክ ትመፅእ ኣለኻ እንተዝመሰለኒ ሓንቲ ኢንተርኔት ተማልአለይ ምሳኻ ምበልኩኻ። This is a generation። እዚኣ ሕጂ ንስሓቕ ኣሎና። ንሕና ሕጂ እቲ ፀገም ዘሎ ብዙሕ ትማሊ ከዓ ሓደ ብፃይ ደዊሉለይ ነይሩ። እዚኦም ተኸታተልቲ ናይ ኤሪሳት ናይዚኦም ሃሱሳት ገለመለ ወያነ እዮም። 90,000 ገለመለ ዘሎ ከምኡ ይብለካ። እቲ ተኸታተላይ ናትና ከምዚ ከማይ ሃገሮም ይፈትዉ እዮም። ኣሽሓት መላይን ኣለዉ ኤርትራ። ግና እዚ ኣገባብ ናይ ኮምፒውተር ናይ ትዊተር ናይ ገለመለ እዚኦም ምሁራት እዚኦም ሰከንድ ጀነሬሽን ንሶም እዮም። ግና ክትሪኦ ከለኻ እቲ ኣበርክቶ ናቱ ዝያዳ ካብቲኦም ኢንተርኔት ዝርእዩ እኳ ኣብቲ ኤርትራ። ሕጂ ንሕና ማለት ክንስከፍ የብልናን። እቲኦም ሓይሎም እቲኦም ብዙሓት ማለት ይርእይዎም ኣለዉ ገለ ወያነ ዋላ 5 ሚልዮን ክርእይዎም ፀገም የብልናን። ስለዚ እዚኣ ቮይስ ኦፍ ኤሪትሪያ ፅቡቅ ግዜ ኣሕሊፋ፣ ግና ሕጂ ግዜ ናይ ፕሪንቲንግ ሜድያ ሓሊፉ ኣብዚ ሕጂ ንሰርሖ ዘለና ከመይ ጌርና ንሕይሎ ዝብል እኳ እዩ። ይቕረታ ግበሩለይ እዚኣ። Thank you ብፃይ ሓምዳን። ኣነ ከም ብናተይ ርእይቶ ነዚ ንሎሚ ዘዳለናዮ መደብ ኣብዚኣ ወዲእና። ንካልኣይ ግዜ ግን ክንረኽበካ መቐፀልታ ናይዚ ዓቢ ኣርእስቲ ክንገብር ይሓትት። ብክብሪ ንክልቴኹም ንዓኻ ንብፃይ ደረስን። ሕጂ ንካልእ መዓልቲ ክንራኸብ እንደገና ክንቅፅሎ ዝብል ርእይቶ ኣለኒ እሞ እንድሕር ትውኪፍኩም ኣለኩም ከማሓይሽ። የቐንየልና። የቐንየልና። እሞ መዛዘሚ ግበረላ ብፃይ ደረስ ነዚኣ። እወ፣ እዛ ናይ ሎም መዓልቲ ቀዳመይቲ መድረኽ ምስ እስታዝ ዓብደልቃድር ሓምዳን ዝገበርናያ ኣብ ካልኣይቲ እውን መቐፀልታ ክንገብረላ ስለ ዝኾንና በዚ ናይ ሎሚ ዝሃበና መግለፂ ብዛዕባ ምጅማር ናይ ሆርን ኣፍሪቃን እቲ ዘጋጠሞ ብድሆታትን ሰሚዕናዮ ኣለና። ኣብ ዝመፅእ ዘሎ የራኽበና። የቐንየልና ክቡራት ኣድማ ሰዓብትና።